ሰላም ሰላም ክቡራት ተኸታተልትና፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ይምነየልኩም። So ኣብዚ ናይ ሎሚ ትምህርትና of course ቅድሚ ምጅማርና ደሓን ሓደ እክብ እክብ ክሳብ ንብል እሞ ከባቢ 2 ደቂቕ ክንፅበዮም፣ probably 1 ደቂቕ፣ ብድሕሪኡ ከዓ ናብቲ ኣዳልዮ ዘለኹ ትምህርቲ ከሕልፈኩም እየ። ናይ ሎሚ ትምህርቲ ኣዝዩ ሓደ ካብቲ ኣገዳሲ ክንፈልጦ ዝግባኣና፣ ብፍላይ ብሕጂ ነዋፍር ኣብ ስቶክ ማርኬት ብፍላይ ማለት እዩ። ኣብ ስቶክ ማርኬት ብሕጂ ነዋፍር ክንከውን ንኽእል፣ ዋላ እቶም ቅድሚ ሕጂ ኣዋፊርና ዝነበርና ክንጥንቀቐሎም ዘለና ክንመሃር ኢና ወይ እቲ ሓሳባት ክንለዋወጥ ኢና። ብተወሳኺ ምስ ክሪፕቶ ዝተተሓሓዘ ኣዝዩ ዓቢ ዜና ሰሚዕኩሞ ትኾኑ ኢኹም ኣብ ዝተፈላለየ ቦታ። ስለዚ ብፍላይ ኣብ ባይናንስ ትጥቀሙ ዝነበርኩም፣ ኤክስቼንጅ ባይናንስ ናይ ክሪፕቶ በዓል ቢትኮይን ማለት እዩ፣ ኣገዳሲ ዝኾነ ዜናታት ስለ ዘሎ ኣብ መወዳእታ ድሕሪ መግለፂ ናይ ስቶክ ማርኬት ምሃበይ ክህልወና እዩ። ብድሕሪኡ ከዓ ሕቶን መልስን ካባኹም ካብ ተኸታተልቲ ክህሉ እዩ ማለት እዩ። ስለዚ ካብ መጀመርያ ክሳብ መወዳእታ ክትከታተሉኒ ብኽብሪ ይዕድመኩም። ኣቐዲመ ከዓ ከመስግነኩም እደሊ። ኦኬ፣ so yeah፣ ካብ መጀመርያ ክሳብ መወዳእታ ብኽብሪ ክትከታተሉኒ እንዳዓደምኩ ናብቲ መጀመርያ ኣዳልዮ ዘለኹ ሸሞንተ ኣዝየን ኣገደስቲ ሕቶታት ንኹልና ክጠቕማ ዝኽእላ ብሕቶን መልስን ገይረ ባዕለይ ክወስደን እየ። ኣብ መወዳእታ ከዓ ከምቲ ዝበልኮ ናይ ክሪፕቶ ካረንሲ ኣዝዩ ኣገዳሲ ዝኾነ ሓበሬታ ዜና ኣብዚ ሰሙን ዝተኻየደ ክህልወና እዩ ማለት እዩ። So yeah፣ እዚ ኣቐዲመ ቅድሚ ሕጂ ካብቶም ከፍ ኢሎም ዝመሃሩ ዝነበሩ ክላስ ናይ ስቶክ ማርኬት ውድእ ምስ ኣበልና ሕቶን መልሲ እናገበርና ንህቦ ዝነበርና ትምህርቲ እዩ። ስለዚ ኣዝዩ ኣገዳሲ ምዃኑ ኣቐዲመ ክሕብረኩም እደሊ። ዘይስማዕ እንተሃልዩ ክትፅሕፉለይ ትኽእሉ ኢኹም። እንተዘይኮይኑ እያ ስክሪን ሼር ገይረ ኣለኹ እሞ ናብቲ ትምህርቲ ከብለኩም። So እታ ቀዳመይቲ ሕቶና ንኹልና ክጠቕመና ዝኽእል ኣዝያ ኣገዳሲ ዝኾነት ማለት እዩ። ከምዚ ኣብ ስክሪን ንሪኦ ዘለና ስቶክ ማርኬት እንታይ እዩ፣ ብኸመይ ከ ይሰርሕ? እዚ ሕጂ ከም መጀመሪ ከም መእከቢ ቢልና እምበር of course ናብቲ ውሽጢ ዝኾነ ትምህርቲ ክንኣቱ ኢና። ሓፈሻዊ ግን ስቶክ ማርኬት እንታይ ምዃኑ ዝበዝሕና ንፈልጦ ኢና። ብተወሳኺ ስቶክ ማርኬት ብኸመይ ከም ዝሰርሕ ጅስ ንእሽተይ መግለፂ ንምሃብ እዚ እንታይ እዩ፣ ብኸመይ ከ ይሰርሕ ዝብል ሕቶ እዩ ማለት እዩ። ስለዚ ብዛዕባ ስቶክ ማርኬት ክንዛረብ ከለና ክንፈልጠን ዘለና ቃላት ሼርስ ክንብል ንኽእል ኢና፣ ስቶክ ክንብል ንኽእል ኢና፣ ወይ ከዓ ሴኩሪቲ ክንብሎ ንኽእል ኢና። ስለዚ እዚ ዓበይቲ ካምፓኒታት ንጥቀመሉ ንሕና ክንገዝእ ክፋል ካብኡ ወይ ከዓ ብርኪ ንክንኣቱ ዝሕግዘና ፕላትፎርም እንታይ ይበሃል? ስቶክ ማርኬት ኢልና ንፅውዖ ማለት እዩ። ከመይ ዝሰርሕ? ሲምፕሊ ኣብዚ ኤክስቼንጅ ዝበሃሉ ኣለውና። ኣብዚ ብሮከርስ ዝበሃሉ ኣለውና። እዚኦም ኤክስቸንጅስ ምስኦም ርክብ ስለ ዘለዎም ምስቶም ዓበይቲ ካምፓኒ ከም በዓል መታ፣ ከም በዓል ኣፕል፣ ከም በዓል ተስላ ዝኣመሰሉ፣ ንሕና ከዓ ከም ደቂ ሰባት መጠን ዓበይቲ ካምፓኒታት ክኸውን ይኽእል፣ ንኣሽቱ ክኸውን ይኽእል፣ ክንገዝእን ክንሸይጥን ይሕግዘና ወይ ከዓ ናትና ሃብቲ ንክንዕቅብ፣ ንኸነዋህልል፣ ንክንከስብ ይሕግዘና ማለት እዩ። እዚ very simple። ብሕሱር ገዚእካ ከመይ ጌርካ ብክቡር ትሸጦ እዩ ዝብል እቲ ሕጊ። ወይ ከዓ ኦፍ ኮርስ ብዲቪደንድ ዝበሃል ኣሎ። ብዲቪደንድ ከዓ ከምዚ ኣብ 3 ወርሒ 3 ወርሒ ወይ ከዓ በታ ዓመት ዓመት ገንዘብ ከም ኣባል ናይቲ ካምፓኒ ምስ ኮንካ እቲ ወሃቦ ከዓ ክህሉ ይኽእል እዩ ማለት እዩ። ስለዚ ብክልተ መገድታት ክትከስብ ትኽእል ኢኻ። እቲ ሓደ ብሕሱር ገዚእካ ብክቡር ክትሸጦ ከለኻ ኣፕሪሺዬሽን ኢልና ንፅውዖ። እቲ ካልኣይ ከዓ ኣብ ወርሒ ወርሒ፣ 3 ወርሒ 3 ወርሒ ወይ ከዓ ኣብ ዓመት ዝኸፍላካ ኣለዋ፣ ከምቲ ኣብ ባንክ ዘቐሚጥካዮ ወለድ ዝመፃካ ዲቪደንድ ዝኸፍላ ዓበይቲ ካምፓኒታት ከዓ ኣለዋ። ቀሲና ክንመፆ ኢና ማለት እዩ። ሶ ንሕና እንታይ ኢና ንገብር? ኣብኡ ከድና ኢንቨስት ኣይንገብር። እንታይ ደኣ ካርድ ኣለና። ስለዚ በቲ ካርድ ጌርና ኣብቲ ኢቶሮ ድዩ፣ ትሬዲንግ 212 ድዩ፣ M1 ፋይናንስ ድዩ፣ ኣብ ዝተፈላለየ ብሮከርስ ኣብ ዓድና ኮይና ከዓ ክንገዝእን ክንሸይጥን ይሕግዘና ማለት እዩ። ሶ እቲ ካልኣይ ኣዝዩ ኣገዳሲ ዝኾነ ንስቶክ ማርኬት ዋጋታትን ኣንፈት ዕዳጋታት ዝፀልዉ ረቋሒታት ከ እንታይ እዮም? ስለዚ ኣዋፊርና ኣለና። እቲ ናትና ወፍሪ ክውስኽን ክቕንስን ዝገብርዎ ረቋሒታት ከ ከመይ ይመስሉ ክንብሎም ኢና። እዚ ከዓ ኣዝዩ ኣገዳሲ ምስ ኢኮኖሚክስ ዝተተሓሓዘ እዩ። ኦፍ ኮርስ ዲፕ ውሽጢ ኣቲና ክንሪኦ ማለት ኣይኮነን፣ ግን ብዛዕባ ኢምፕሎይመንት ብፍላይ ብዙሕ ሰብ ይስጎግ ኣሎ ድዩ፣ ብዙሕ ሰብ ከ ስራሕ ይቁፀር ኣሎ ድዩ ኣብ ዓበይቲ ካምፓኒታት ክንሓስብ ከለና ማለት እዩ። ስለዚ ብፍላይ በዓል እዚ ማይክሮሶፍት እንተርኢናየን፣ በዓል ፌስቡክ እንተርኢና ብዙሕ ሰባት እዮም ቅድሚ ዓሚ ዝሰጉ ነይሮም፣ 10,000፣ 20,000 በዓል ጉግል ማለት እዩ። እቲ ኣብቲ ሽዑ ግዜ ብዙሕ ገንዘብ ሴፍ ክገብሩ ስለ ዘለዎም እዩ። ገንዘብ ሴፍ ክገብሩ እንተኮይኖም እንታይ GDP ወይ ከዓ ግሮስ ዶሜስቲክ ፕሮዳክት ናይ ሓንቲ ሃገር ክቕንስን ክውስኽን ከሎ ኣብ ግምት ክኣቱ ዝግብኦ እዩ ማለት እዩ። ስለዚ ኣብ ዝሓለፈ 3 ወርሒ ንኣብነት ዓመት ንዓመት ናይ ኣሜሪካ GDP ወይ ግሮስ ዶሜስቲክ ፕሮዳክት ከባቢ 4.9 ፐርሰንት ወሲኹ ሃብቲ ናይቲ ዓዲ ማለት እዩ። ስለዚ ብዙሕ ሰብ ኣብ ሕማቕ ኩነታት ኢና ዘለና እንዳበለ እቲ ናይቲ ዓዲ ኢኮኖሚ ግን ኣብ ፅቡቕ ከም ዘሎ እዩ ምልክት ኣርእዩና ዘሎ። ኣብ ዝሓለፈ 3 ወርሒ ክንሪኦ ከለና ፀብፃብ ናይ ሓደ ዓመት ሙሉእ ክህቡ ከለዉ። ስለዚ እዚ GDP ኣዝዩ ሓደ ኣገዳሲ እዩ። ስቶክ ማርኬት እንተርኢናዮ ከዓ ኣብ ዝሓለፈ ወርሒ ኣዝዩ ብጣዕሚ ወሲኹ። ብፍላይ ናይ AI ድዩ፣ እዚ ናይ ቢትኮይን ድዩ፣ ናይ በዓል ተስላ ድዩ፣ ኩሉ ካምፓኒታት ብዙሕ ገንዘብ ክውስኽ ርኢና ኣለና። እቲ ቀንዲ ምክንያት ከዓ እንታይ እዩ? GDP ናይ ኣሜሪካ ክውስኽ ስለ ዝተራእየ ናይ ዓለም ቁጠባ ደሓን ኣሎ ማለት እዩ ኢሉ እቲ ስቶክ ማርኬት ከዓ ፈትይዎ ኣሎ ማለት እዩ። ስለዚ እዚ ሓደ እዩ እቲ GDP ንብሎ ዘለና፣ ኣብ ብዙሕ ክምርኮስ ይኽእል እዩ። ኢንተረስት ሬት እዚ ንባዕሉ ሓደ ካብኡ እዩ። ቀስ ኢለ ከርእየኩም እየ ደሓን። ኢንተረስት ሬት ንክትልቃሕ ገንዘብ ክቡር ድዩ ሕሱር ክንደይ ይህቡ ከም ዘለዉ ዘርእየካ እዩ። ይሰርሕ ኣላ ይሰርሕ ምስ ገብራ ሶሪ። ሶ እዚ ኢንተረስት ሬት ንብል ዘለና ገንዘብ ክትልቃሕ ከለኻ ኢንፍሌሽን ወይ ከዓ ነገራት ክኸብር ከሎ እቲ ኢንተረስት ሬት እዮም ዝውስኽሉ። እዚኦም ዓበይቲ ሃገራት ክንርኢ ከለና ከም በዓል ኣሜሪካ ድና ኣብዚ ግዜ እዚ ከም በዓል ስዊድን፣ ኢንግላንድ ክንርኢ ከለና ኢንተረስት ሬት ናተን እቲ ወለድ ብጣዕሚ ከቢሩ ነይሩ። ክትልቃሕ ከለኻስ ብብዙሕ ገንዘብ ክትከፍለሉ ኢኻ ነቲ ልቓሕ ማለት። ንኣብነት መኪና 10 ሚእታዊት ትኸፍል እንተነይርካ 15 ሚእታዊት፣ 20 ሚእታዊት ክገብርዎ ይኽእሉ እዮም። 100 ትኸፍል ዝነበርካ 200 ይኸውን ኣሎ ማለት እዩ። 1000 ትኸፍል ዝነበርካ 2000 ይኸውን ኣሎ። ብፍላይ ኣብ ሞርጌጅ ናይ ገዛ ክትገዝእ ከለኻ ዳውን ፔመንት ሂብካ ወይ ከዓ ቀዲምካ ከፊልካ ትፀንሕ ብጣዕሚ ልዑል ዝኾነ ኢንተረስት ሬት ክኸውን ይኽእል እዩ። እቲ ኢንተረስት ናትካ ትኸፍሎ ዘለኻ እንዳወሰኸ ክውስኽ ይኽእል እዩ። ስለዚ እዚ ኢንተረስት ሬት ክውስኽ ከሎ ከዓ ብዙሕ ሰብ ገንዘብ ክረክብ ስለ ዘይክእል ወይ ከዓ በዓል ቦንድስ ወይ ከዓ ባንክ ኣቐሚጥካዮ ብዙሕ ገንዘብ ክህባኻ ስለ ዝኾነ እንታይ ክገብር እዩ ማለት እዩ? ሰብ ስቶክ ናቱ ሸይጡ፣ ብፍላይ እተን ዓበይቲ ካምፓኒታት ናቶም ስቶክ ሸይጦም እንታይ ክገብሩ እዮም? ኣብ ባንክ ከይዶም ገንዘብ ከቐምጥዎ እዮም። ምክንያቱ ኣብዚ ግዜ እዚ እንተርኢናዮ ከባቢ 5 ፐርሰንት፣ ካብ 5 ፐርሰንት ንላዕሊ ኣብ ባንክ ኣቐሚጥናዮ ጥራይ ክህቡና ይኽእሉ እዮም። ፅቡቅ ጌርና እንተፈሊጥና እቲ ኣሰራርሓ ማለት እዩ። ስለዚ ብዙሕ ሰብ ክሸይጥ ከሎ ስቶክ እንታይ ከጋጥሞ እዩ? ዋግኡ እንዳቐነሰ ቀንስ እዩ ማለት እዩ። ስለዚ 200 ዝነበረት ዋጋ ሓንቲ ዓባይ ካምፓኒ ንሓንቲ ስቶክ ማለት ንሓንቲ ሼር 150፣ 160 እንዳበለት ክኸይድ ትኽእል እያ። ምክንያቱ ብዙሓት ሸየጥቲ ክበዝሑ ከለዉ እንታይ ክኾን ኣሎ ማለት ገዛእቲ ከዓ ይውሕዱ ኣለዉ ማለት እዩ ብተዘዋዋሪ። ስለዚ እቲ ዋጋ ናይ ስቶክ ከዓ ክቐንስ ይኽእል እዩ። ሶ ኢንተረስት ሬት ኣዝዩ ኣገዳሲ እዩ። ፀኒሐ ግን ክጠቕሳ እየ፣ ፀገም የለን። ካልእ ፖለቲክስ፣ እዚ ፖለቲክ ክብል ከለኹ ግን ኣብ ሓንቲ ሃገር ነንባዕላ ማለት ንኣብነት ኣብ ኣሜሪካ ክንርኢ ከለና ናይ ኢሌክሽን ወይ ከዓ ምርጫ ክካየድ ከሎ ናይ ስቶክ ማርኬት እንታይ እዩ ኩሉ ግዜ ቮላታይል ክኸውን ይኽእል ወይ ከዓ ላዕልን ታሕትን ክኸይድ ይኽእል እዩ። ስለምንታይ እዩ? ንኣብነት እቲ ዝምረፅ ዘሎ ፕረዚደንት ኣብ ምንታይ ዘተኮረ እዩ? ኣብ ኢኮኖሚ ድዩ? ኣብ ቁጠባ ናይቲ ሃገር ድዩ? ታክስ ክቆርፅ ድዩ ዝሓስብ ዘሎ፣ ማለት እቲ ንኸፍሎ ዘለና ወለድ ወይ ከዓ እቲ ታክስ ግብሪ ክቆርፆ ድዩ? ንኣብነት ተስላ ኣብዚ ዓዲ ካምፓኒ ክኸፍት ተደልዩ 25 ፐርሰንት ታክስ ክትከፍሎ ዲኻ ካብቲ ናትካ ፕሮፊት እንተኢሎሞ ንኤላን ማስክ እንታይ ክገብር እዩ? ካብዚ ዓዲ ወሲዱ ናብ ካልእ ቦታ ክወስዶ ክእል እዩ ማለት እዩ። ፅልዋ ክገብረሉ እዩ ንምባል እየ። ስለዚ በዓል ትራምፕ ክምረፁ ከለዉ ሕጂ ስቶክ ማርኬት ክፈትዎም ይኽእል እዩ። ከም በዓል ባይደን ክኸውን ከሎ ከዓ ኣንፃሩ ዘይክፈትዎም ይኽእል እዩ። ምክንያቱ ኣንፃር ናይቲ ቢዝነስ ብኸመይ ከም ዝሰርሕ ዝፈልጦ በዓል ትራምፕ ስለ ዝኾኑ እቲ ሕግታት ናይ ገንዘብ ከዓ ከተኣታትውዎ ይኽእሉ እዮም። እቲ ኣንፈት ቢዝነሳት ንክትከፍት እንታይ ዕድላት ይኸፍቱልካ ኣለዉ፣ ብዙሕ ዕድላት ማለት እዩ። ብዙሕ ዕድላት ክኽፈተልካ ከሎ ከዓ እቲ ገንዘብ ኣሰራርሑ ላዕሊ ስለ ዝኸይድ ፖለቲክስ ከዓ ዓብዪ ፅልዋ ክህልዎ ይኽእል እዩ ኣብ ስቶክ ማርኬት። ስለዚ መን ይመረፅ ኣሎ፣ እቲ ታክስ ናይቲ ዓዲ ወይ ወለድ ይውስኽ ዘሎ ይቐንስ፣ እዚታት ኣብ ግምት ብምእታው ከዓ ኢንቨስት ክትገብር ንኽእል ኢና። ካልእ ፀብፃብ በዓል ኤንቪድያ ሓንቲ ካብተን ዓበይቲ ካምፓኒታት ብፍላይ ኣብ ኣርቲፊሻል ኢንቴሊጀንስ ዝነጥፋ በዓል ኣፕል ዝጥቀማሉ ቺፕስ ዝበሃል ማለት እዩ። ሶ ናይ በዓል ኤንቪድያ እዚኣ ኤንቪድያ እንታይ ከይትብሉ በዓል ኤንቪድያ ፀብፃብ ሂባ ነይራ ኣብ ዝሓለፈ ሰሙን። ሕጂ ናታ ኤርኒንግ ፐር ሼር ወይ ከዓ መክሰብ ንሓንቲ ሼር ፅቡቅ መክሰብ ረኪቦምሉ ወይ ከዓ ፅቡቅ ዕብየት ኣርእዩ። ስለዚ ፅቡቅ ዕብየት ከርኢ ከሎ ሰብ ከዓ እንታይ ክገብር እዩ? ኮንፊደንስ ክገብር እዩ። ስለዚ በዓል ኣፕል በዓል ማይክሮሶፍት እተን ዓበይቲ ዝኾና ብማርኬት ካፕ ካምፓኒ ናይ ዓለምና ፅቡቅ ፀብፃብ ከርእያ ከለዋ ስለዚ ቁጠባ ፅቡቅ መፅእ ኣሎ ማለት እዩ። ሶ እንታይ ክገብር እዩ? ስቶክ ማርኬት ከዓ ምስ ብኡ መጠን ላዕሊ ክውስኽ ትፅቢት ይግበረሉ እዩ። ምክንያቱ ፕሮፊት መክሰብ ኣለዋን ዘይብላን ትሕብረሉ ግዜ ስለ ዝኾነ ማለት እዩ። ስለዚ እዘን ዓበይቲ ካምፓኒታት ንኣብነት ፕሮፊት ናተን ወይ መክሰብ ናተን ክትሕት ከሎ እንታይ ክገብራ እየን? ወል ዓለም ካብ ኣንፀሩ መጠን ስቶክ ናቱ ክሸጦ እዩ ወይ ከዓ ብዙሕ መክሰብ ኣይረኽባን ኣለዋ ማለት እዩ። ሰብ ብዙሕ ገንዘብ የብሉን ክኸውን ይኽእል እዩ። ስለዚ ስቶክ ማርኬት ካብኡ መጠን ዋግኡ ክቕነስ እዩ። ብፍላይ ዓበይቲ ካምፓኒታት ክኸውን ከሎ ኣብ ንኣሽቱ ኮይነን ከዓ ዝገደደ ንኣሽቱ ካምፓኒ እንተኮይነን ብውልቀን ማለት እዩ። እቲ ዓበይቲ ወላ ነቲ ማርኬት ብሓፈሻ ክፀልዎ ይኽእላ እየን። እቲ ንኣሽቱ ግን ንውልቀን ብጣዕሚ ክፀልዎ ይኽእላ እየን። ንኣብነት ማራ ኢልና ርኢና ነርና። ማራቶን ዲጂታል ትበሃል ዓባይ ናይ ማይኒንግ ወይ ከዓ ናይ ክሪፕቶ ምኩዓት ዝሰርሑ ማለት እዩ። ሕጂ እሶም ናቶም ፕሮፊት ብጣዕሚ እንተትሒቱ ልቓሕ ከዓ ብብዝሒ ስለ ዘለዎ ምስቲ ኢንትረስት ሬት ላዕሊ ዘለዎ እንታይ ክኸውን እዩ? ስቶክ ናታ ብጣዕሚ ክትሕት እዩ ማለት እዩ። ስለዚ ፀብፃብ ኣታውን ወፃእን ናይ ሓንቲ ካምፓኒ መዓስ ትህብ ኣላ መዓስ ኣይትህብን ኣላ ፈሊጥና ኢንቨስት ክንገብር ከዓ ኣዝዩ ኣገዳሲ ክኸውን እዩ። ፕላስ እዚ ከዓ ነቲ ዋጋ ናይ ስቶክ ላዕልን ታሕትን ንክትከይድ ክፀልዎ ይኽእል እዩ። ካልእ ዓለም ለኻዊ ፍፅመታት ኦፍኮርስ ሳልሳይ ኩናት ዓለም ኣሎ እንተኢሎምና ሕጂ ክኽፈት እዩ ዝበሃል ነይሩ ድሕሪ ወርሒ ከምኡ ዝበሃል ዜናታት ብዙሕ ተዝወፅ ነይሩ ካብቶም ዓበይቲ ሰባት ኦፍኮርስ ስቶክ ማርኬት ዋግኡ ብጣዕሚ ክቕንስ እዩ ማለት እዩ። ምክንያቱ ኩሉ ግዜ እዚ ዘለናዮ ኦንላይን ወይ ከዓ ዲጂታል ስለ ዝኾነ ኣሜሪካ ምስ ካናዳ ምስ ቻይና ንኣብነት ዝኾነ ነገራት ተጋጢመን በዓል ተስላ ብዙሕ ኣታዊአን ካበይ ንምፅኦ? ካብ ኣሜሪካ ካብ ቻይና ዳርጋ 20 30 ሚእታዊት ናተን ኣታዊ ካብ ቻይና ይመፅእ። ምክንያቱ ቻይናን ኣሜሪካን ክልተ ካብተን ዓበይቲ ሃገራት እየን። ሶ ናይ እስራኤል ንኣብነት ኣብ ዝሓለፈ ምፂና ነርና እዚ ናይ ቃዛ ዘምፅኦ ንሕና ናይ ሂስትሪ ናቶም ወይ ካልእ ካልእ ዘይኮነ ነቲ ስቶክ ማርኬት ፅልዋ ስለ ዝገበረሉ እቲ ኢኮኖሚ ምስ ፖለቲክስ መኻየዲ እዩ ኩሉ ግዜ ማለት እዩ። ብፍላይ እተን ዓበይቲ ሃገራት እዚ ኢኮኖሚ እዚ ስቶክ ማርኬት እቲ ፖለቲክስ ኩሉ ተመሳሳሊ ወይ ከዓ ብሓደ ክኸይድ ይኽእል እዩ ማለት እዩ። ስለዚ እዘን ዓበይቲ ሃገራት ብብዝሒ ከምዚ ከጋጥመን ከሎ ወይ ባእሲ ከጋጥመን ከሎ ስቶክ ማርኬት ካብኡ መጠን ዋግኡ ክቕንስ ይኽእል እዩ ማለት እዩ። ስለዚ ኣብ ዝሓለፈ ሰሙን ኣይ ቲንክ እዚ ናይ ቻይና ፕሬዚደንት ኣብ ኣሜሪካ ከይዱ ነይሩ። ብኡ መጠን እቲ ስቶክ ማርኬት ከዓ ብዙሕ ፖዚቲቭ ይረኪቡ ነይሩ እዩ ኣብ ዝሓለፈ ሰሙናት። ስለዚ ምስ በዓል ናይ ኤላን ማስክ ተረኪቡ፣ ምስ ናይ በዓል ኣፕል ተረኪቡ፣ ኣፕል ሲኢኦ ማለት እዩ፣ ምስ በዓል ናይ ማይክሮሶፍት ተረኪቡ ተዘይተጋግየ። ስለዚ ኣብ ናይ ኣሜሪካ ምስ ንባዕሎም ክልቲኦም ፕሬዚደንት ናይ ኣሜሪካ ናይ ቻይናን ተረኪቦም ሕጂ ብዙሕ ውዕል ክገብሩ ክእል እዮም ወይ ከዓ ነቲ ማርኬት ናትና ነቲ ኢኮኖሚ ንዕብዮ ኢሎም ፅቡቅ ስምምዕ ክገብሩ ክእል እዮም። እቲ ኣብ ኩናት ዝነበረ ኣብ ሰላም ክመፅእ ከሎ ስቶክ ማርኬት ከዓ ክፈትዎ እዩ። ነቲ ስቶክ ማርኬት ብሓፈሻ ፅልዋ ይገብረሉ እዩ። ባእሲ ተጋጢሙ ከዓ ታሕቲ ክወርድ ይኽእል እዩ ማለት እዩ። ሶ ያ እዚአን ፅልዋ ክገብራሉ ንኽእል እየን። ካልእ ኣብ ስቶክ ማርኬት ወፍሪ ምግባር እንታይ ሓደጋታትን ረብሓን ኣለዎ? ሶ ኣብ ስቶክ ማርኬት ነዋፍር ነዋፍር ክንብል ከለና ኩሉ ግዜ እቲ ሪስክ ኣብ ግምት ኣእቲና እቲ መክሰብ ከዓ ካብቲ ሪስክ ዘለዎስ ክዓቢ ክኽእል ኣለዎ። 10 ቅርሺ ዋፊረ 4 ቅርሺ ኮይና ክትምለሰኒ ተኽእሎ እንተሃልዩ እቲ 5 ቅርሺ ግን 50 ቅርሺ ክትከውን ከዓ ተስፋ ተሃልይዋ ወይ ተኽእሎ እንተሃልዩ ከዋፍራ እየ ኣነ። ምክንያቱ እቲ ዘለዎ ውፅኢቱ ካብቲ ኔጌቲቭ ይበዝሕ ስለ ዘሎ ማለት እዩ። ስለዚ ኩሉ ግዜ ኣብ ምንታይ ኢና ክነተኩር? ኣብ ሪተርን ኦን ኢንቨስትመንት ወይ ከዓ ካብቲ ኢንቨስት ገይረዮ ዘለኹስ ክንደይ ውፅኢት ከምፅኣለይ ይኽእል ኢልና ኣብ ግምት ከነእትዎ ይግባኣና ማለት እዩ። ስለዚ ኔጌቲቭ ኣለዎ፣ ፖዚቲቭ ኣለዎ። ከምዚ ዝበልኩኹም 5 ቅርሺ እንተዋፊረ ወይ 5,000 ትኹን ወይ 5 ሚልዮን ትኹን ብዘየገድስ 1% ክትጎድል ተኽእሎ እንተሃልይዋ፣ በንፃሩ ከዓ 20% ክትውስኽ ተኽእሎ እንተሃልይዋ ኣነ ከዋፍረ እየ። ምክንያቱ እቲ ፖዚቲቭ ዘለዋ፣ እቲ ፅቡቅ ገንዘብ ከተምፅኣለይ ዘለዋ ተኽእሎ ካብቲ ዘሎ ሪስክ ኣዝዩ ስለ ዝዓቢ ማለት እዩ። ስለዚ ኩሉ ግዜ ኣብ ሂወትና ሪስክ ናይ ግድን ክህሉ እዩ። ኣብ ስቶክ ማርኬት ከዓ ማዕረ ከምኡ ሪስክ ክህሉ ይኽእል እዩ። ሎንግ ተርም ክንሪኦ ከለና ግን ዝበዝሐ ግዜ ፖዚቲቭ እዩ ዝረአ ማለት እዩ። ግን ኣፍልጦ ግን ኣዝዩ ኣገዳሲ እዩ። ካልእ ዳይቨርሲፋይ ንክንገብሮ ይሕግዘና እዩ። ገለና ሰባት ኣብ ፅቡቅ ፋይናንሻል ሲትዌሽን ወይ ካብቲ ናይ ፋይናንሳዊ ክንህሉ ንኽእል ኢና። ንኣብነት ክልተ ገዛ ዘለና ክንከውን ንኽእል ኢና፣ ክልተ ድኳን ዘለና ክንከውን ንኽእል ኢና፣ ክልተ ቢዝነስ ዘለና ክንከውን ንኽእል ኢና። ንሕና ሕጂ ብፋይናንስ ብዓይኒ ገንዘብ ክንሪኦ ከለና ደሓን ኢና፣ ስቴብል ኢና ክንብል ንኽእል ኢና፣ ክልተ ሰለስተ እንተሃልዩና ማለት እዩ። ግን ሰለስቲኡ ገዛ ዋፊርካ ተፀኒሕካ ግን ኣብዚ ግዜ እዚ ሕጂ ናይ ገዛ ኣዝዩ ሪስክ ኮይኑ ኣሎ ማለት እዩ። እሱ እንታይ ክትገብር ይሕግዘካ? ዳይቨርሲፋይ ንኸተዛንቆ ይሕግዘካ። ስለዚ ክልተ ገዛ እንተገዚእካስ እንተወሓደ ገለ ክፋል ናይቲ ገንዘብካ ኣብ ቢዝነስ ድዩ ኣብ ስቶክ ማርኬት ኣዋፊርካዮ ክትህሉ ይግባእ ይብል ብናተይ ርእይቶ ኣነ ማለት እዩ። ስለዚ እዚ ስቶክ ማርኬት ከዓ ከምኡ ዓይነት ዕድል ይፈጥረልና ይህበና ኣሎ፣ which is good፣ ፅቡቅ ነገር። ካልእ ሊኩዲቲ፣ ሊኩዲቲ ማለት ቀልጢፍካ ናብ ካሽ ክትቅይሮ ትኽእልን ዘይትኽእልን ዘሎ ዓቕሚ ማለት እዩ። ስለዚ ኣዝያ ኣገዳሲት ቃል እያ ባይ ዘ ወይ። ሊኩዲቲ ንኣብነት ኣብ ስቶክ ማርኬት ኣነ ናይ ኣፕል ሼር ወይ ብርኪ ገዚአ እንተሃልየ ሎሚ ቀዳምን ሰንበትን ዕፅው እዩ ኦፍኮርስ እቲ ማርኬት። ፅባሕ ግን ሶኒ ክፍት ምስ በለ ክሸጣ ክእል እየ። ገዛ እንተሃልየኒ ግን ክሸጣ ኣይክእልን። ኤመርጀንሲ ፋንድ ንኣብነት ናይ ስድራ ገንዘብ ድዩ ገለ ተድልይዎም ልዕሊ ዓቕሞም እንተኮይኑ ኣነ እቲ ዘለኒ ካሽ ኤመርጀንሲ ፋንድ ከዓ እኹል ተዘይኮይኑ ሸይጠ ክህቦም ክእል እየ፣ ፀገም የለን። ገዛ እንተኮይኑ ግን ኦፍኮርስ ከተትሕዞ ትኽእል ኢኻ፣ ንዑ ትሒዝካ ካልእ ካልእ መሳርሒታት ኣለዎ። ግን ስቶክ ማርኬት ሓደ ካብቲ ሊኩድ ኣሰት እዩ፣ ወይ ከዓ ቀልጢፉ ናብ ካሽ ክቕየር፣ ናብ ገንዘብ ክቕየር፣ ናብ ባጤራ ክቕየር ፅቡቅ ተኽእሎ ዘለዎ እዩ ንምባል እየ። ካልእ ፓሲቭ ኢንካም ከም ዝበልኩ ናይ ገዛ ክብል ከለኹ ብዙሕ ፃዕሪ ከድልዮ እዩ። እንተገደደ ኤጀንት ክደሊ ክውዕል እየ፣ ፅቡቅ ገይሩ ከመሓድሮ ዝኽእል ገለ ማለት እዩ። ኣብዚ ግን ፓሲቭ እዩ። ፓሲቭ ኢንካም ንባዕሉ ኣዝዩ ኣገዳሲ ቃል እዩ። ኮፍ ኢልካ ወላ ሓንቲ ከይፀዓርካ ክትሰርሕ ኢኻ። ከይፀዓርካ ክብል ከለኹ ናታ ኣታውን ወፃእን ምክትታል ከድሊ እዩ። እንተኾነ ግን ኣነ ብፊዚካል ናይ ግድን ኣይኮንኩን ክርከብ ዘለኒ። ንኣብነት ኣብ VOO ወይ S&P 500 ኢንቨስት እንተገይረ ዋላ ማርኬት ብዙሕ ምክትታል ከማን ኣየገድሰንን እዩ። ኣብቲ ውልቃዊ እንተኾይኑ ወይ ገለ ፅቡቅ እዩ። ብሓፈሻ ከም ሆቢ ናተይ ሕጂ ፋይናንስ is like ሆቢ፣ እቲ ኣነ ዝፈትዎ ነገር እዩ። ዋላ ንገንዘብ ኢለ ጥራይ ዘይኮንኩስ ምክትታል ደስ ብለኒ እዩ፣ ምስ ኢኮኖሚ ሓዊሰ ማለት እዩ። እንተዘይኮይኑ ኣብኡ ብዙሕ ኢንትረስት ዘይብልና እንተኮይና እንታይ ክንገብር ንኽእል ኢና? ኣብቲ ናይ ፓሲቭ ኢንካም ጥራይ ከነእቱ ይሕግዘና። ከምቲ ናይ ገዛ ክራይ ነእቱ በቲ ፓሲቭ፣ ኣብዚ ከዓ ኣዋፊርና ባዕሉ ገንዘብ ከምፅኣልና ይኽእል እዩ፣ ወይ ከዓ ዲቪደንድ ክኸፍለና ይኽእል እየን። ኦኬ፣ እዚ እቲ ፖዘቲቭ እዩ። ኔጌቲቭ ከዓ ብየማን ኣለና። እዚ ኮንስ ማለት ኔጌቲቭ ጉድኣት ማለት እዩ። ሶ ሾርት ተርም ቮላቲሊቲ ንግዚኡ፣ ከምቲ ኩሉ ግዜ ዝብሎ ስቶክ ማርኬት ከም ሰኽራሚ ውዒሉ ሓዲሩ ግን ገዚኡ ይኣቱ እዩ ማለት እዩ። ሶ ብፍላይ ኣብ ዝሓለፈ ሰሙናት ከምዚ ዝብል ነይሩ። ማርኬት ክኽፈት ከሎ 2% ዳውን ዝፅንሕ በዓል ተስላ ድሕሪ 1 ሰዓት 2% ኣብ ኮይኑ 4% ይውስኽ ኣሎ ካብቲ ኔጌቲቭ ዝነበሮ ማለት እዩ። 4% ማለት ኣዝዩ ብዙሕ እዩ፣ ፅቡቅ ጌርና እንተሓሲብናዮ ማለት እዩ። ስለዚ እሱ ማለት ንገለ ሰባት እቲ ሪስክ ተፃዋርነት ስለ ዘይብልና ኔጌቲቭ ምስ ከደ ክንሸጦ ንግደድ። ዋ 2% ጎዲላ ተስላ፣ 5% ጎዲላ ኣፕል፣ 6% ጎዲላ ማራ እንዳበልና ወይ ዙም እንዳበልና ክንሸጦ ንኽእል ኢና። ሶ እቲ ቮላቲሊቲ ናቱ ሕጂ ተፃዋርነት ዘይብልና ክንከውን ንኽእል ኢና። ካልእ ቱ ማች ኢንፎርሜሽን ኣብዚ ግዜ ዘለናዮ ግዜ፣ ቀደም ሓበሬታ ይሓፅር ነይሩ። ኣብዚ ግዜ እዚ ግን ማይ ጋድ ኣብዚ ሓበሬታ ካባይ ትረኽቡ ኣለኹም፣ ተስላ ከምዚኣ፣ ተስላ ከምዚኣ ዝበለፀት ከምዚ ክብል ፀኒሐ፣ በቲ ከይድኩም ኣፕል is the best ወይ ከዓ ኣፕል ዝበለፀት እያ ክትሰምዑ ኢኹም። በቲ ከይድኩም ኖ ኖ ኣብ ዙም እምበር ክንዲዚ ፐርሰንት እናወሰኸት ክትሰምዑ ትኽእሉ ኢኹም። እንታይ ንምባል እየ? ብዙሕ ሓበሬታታት ስለ ዘሎ ኣዝዩ ከሸገር ይኽእል እዩ። ነየናይ ኢኻ ፎሎ ክትገብሮ ክትስዕቦ፣ ነየናይ ከ ኣይትስዕቦን። ንሕና ሕጂ ኩሉ ግዜ ከም ኣድቫይስ ዘይኮነ ካብ ሰብ ናብ ሰብ ይፈላለዩ ኩሉ ግዜ። ብኸምኡ እየ ከዓ ውልቃዊ ኢንቨስት፣ ውልቃዊ ኣብ ከምዚኣ ዶ ኢንቨስት ንገብር ተልኩምኒ ኣብ ኖ ኣይድያ፣ ወላ ሓንቲ ሓሳብ የብልን ወይ ከዓ ፕላን የብልን። እንታይ ደኣ እቲ ብዝተፈላለየ መኣዝናቱ ክትሪኦ ፅቡቅ እዩ ንዝኾነ ነገር ማለት እዩ። ከምቲ ቁፅሪ 9 እንብሎ እቲ ብላዕሊ ኮይኑ ዝረኣያ ሰብ እንታይ እዩ? 6 እዩ ዝሪኣ ዘሎ። ኣነ ብታሕቲ ኮይነ ተሪእያ ከዓ 9 ኮይነ ይሪኣ ኣለኹ። ብክልቲኡ ወገናታ ቁኒዓ ዘላ። ኣነ እዚኣ 9 እያ፣ 6 ኣይኮነትን ኢለ ክበኣሶ ኣይክእልን እየ። ፅብቕቲ ክትከውን ትኽእል እያ። እታ ሓንቲ ፅቡቕ ሪተርን ክህልዋ ክእል እዩ፣ 5 ፐርሰንት። እቲኣ ናተይ ከዓ 10 ፐርሰንት ክህልዋ ክእል እዩ፣ ወይ ከዓ ናተይ 5 ናታ 10። ብዘየገድስ ንሕና ግን እቲ ሪስክን እቲ ፖዘቲቭ ወይ ከዓ ፕሮ ዘለውን ኣብ ግምት ብምእታው ኢንቨስት ጌርና ፅቡቕ እዩ። ካልእ ማርኬት ማኒፑሌት ይገብርዎ እዮም። ፀገም ናይዚ ስቶክ ከዓ እዚ ኣሎ። ማኒፑሌሽን ማለት ከዓ ከምዚ ንኣብነት ኣብዚ ክመፃኩም፣ I think 46 ሚሊዮን ቢሊዮን ዝኸውን ገንዘብ ሾርት ዝገበሩ ኣብ ስቶክ ማርኬት ካብዚኦም ዓበይቲ ሄጅ ፋንድስ ማለት እዩ፣ ኣመሓደርቲ ዓበይቲ ማለት እዩ፣ ገንዘብ ከሲሮም ኣብ ዝሓለፈ ሰሙናት። ሾርት ገይሮም ማለት እንታይ ማለት እየ? ኢኮኖሚስ ይውስኽ ምሻሎ ንሶም ከዓ ይቕንስ ኢሎም ገንዘብ ኣትሒዞም ፀኒሖም ማለት እዩ። ከምኡ ኢልካ ከተትሕዝ ትኽእል ኢኻ። ብዙሓት ኤኒዌይ እቲ ኣድቫንስ እቲ ትምህርቲ ኣብ ከምኡ ዓይነት ብዙሕ ተገዳስነት ሃልይኩም ሜቢ ኣብ ቀፃሊ እቲ ኮንሰፕት ፅቡቅ ጌርና ምትሓዝና ክንምህር ኢና። ንኣብነት ኦፕሽን ዝበሃል ኣሎ፣ ዋጋኣ ትጎድል ወይ ከዓ CFD ኢለ ቪድዮ ሪከርድ ገይረ ነይረ ኣብ ኤውሮጳ ክንጥቀመሉ ንኽእል። ኣብ CFD ወይ ኮንትራክት ፎር ዲፈረንስ ዝበሃል ሾርት ክትገብር ትኽእል ኢኻ። ማለት ዋጋ ናይ ሓንቲ ስቶክስ ይጎድል ኢልካ ኢንቨስት ክትገብር ትኽእል ኢኻ። ስለዚ ከምኡ ብምግባር ማኒፑሌት ክገብርዎ ተኽእሎታት ኣሎ ነቲ ማርኬት፣ ነቲ ዕዳጋ ማለት እዩ። ስለዚ ኩሉ ግዜ ኣብቲ ውፅኢት ዘይኮነ ኣብ ከምዚታት ወላ ክምርኮስ ይኽእል እዩ። ብፍላይ እተን ስሞል ካፕ ካምፓኒስ ወይ ከዓ ንኣሽቱ ካምፓኒስ ንብለን ኣዝዩ ኣዝዩ ኣሸጋሪ ክኸውን ይኽእል እዩ። ኦኬ፣ ሶ ቀፂልና ኢንቨስት ንገብር ቅኑዕ ዝኾነ ስቶክ ደኣ ብኸመይ መገድታት ክንመርፅ ንኽእል? ቅኑዕ ዝኾነ ስቶክ ብኸመይ መገድታት ክንመርፆ ንኽእል ዝብል ሕቶ እዩ። ራይት፣ ሶ እዚ ቨሪ ሲምፕል እዩ። እቲ ፋይናንሻል ስቴትመንት ዝበሃል ምፅናዕ ኣዝዩ ኣገዳሲ ክኸውን እዩ ማለት እዩ። ሶ ዝበዝሐ ግዜ ክትጅምሮ ጥራይ ኣለካ እምበር ባዕሉ ክመርሓካ ይኽእል እዩ። ሓንቲ ስቶክ ክትመርፅ ትኾንካ ሓደ ብብሉፃት ዝኾና ክትመርፅ ትኽእል ኢኻ። ንኣብነት በዓል ተስላ፣ በዓል ኣፕል ዓበይቲ ካምፓኒ ስለ ዝኾና ካብአን ክትመርፅ ትኽእል ኢኻ። እቲ ብልፅቲ እያ ኢልካ ባዕልኻ ንኽትፈልጦ ግን እቲ ፋይናንሻል ስቴትመንት ዝበልናዮ ኣታዊ ፀብፃብ ናታ ኣብ ግምት ከነእትዎ ይግብኣና። እዚ ከዓ እዚ ባላንስ ሺት፣ ካሽ ፍሎው ን ፕሮፊት ን ሎስ ስቴትመንት ተባሂሎም ዝፅውዑ ኮይኖም ሞር ኣብ ኣካውንቲን ዝመፅኡ ናቱ ትምህርቲ ዋላ ኣብ ቀፃሊ ሜቢ ተገዳስነት ሃልይኩም ኣብ ናይ ኣካውንቲን ማለት እዩ። ካብዚ ዝወፅእ ኣሎ በዓል PE ሬሾ፣ ኤርኒንግ ፐር ሼር ማለት ንሓንቲ ስቶክ ክንደይ መክሰብ ይኸስቡ ኣለዉ፣ ኢንካም ማለት ኣታዊ ናይታ ካምፓኒ ክንደይ እዩ፣ ይዓቢ ኣሎ ድዩ ይንእስ ኣሎ ድዩ፣ ፕሮፊት ማርጂን ማለት ክንደይ ፐርሰንት እዮም ዝኸስቡ ዘለዉ ካብቲ ኢንቨስት ዝገበርዎ ወይ ከዓ ሪተርን ኦን ኢንቨስትመንት ዝበልናዮ ማለት እዩ። ሕጂ ብዙሕ ኣሎ ካብዚ ዝወፅእ ማለት እዩ። ካብዚ ውፅኢካ ባዕልካ ካልኩሌት ጌርካ ክትጥቀመሉ ትኽእል ወይ ከዓ ብቕልል ዝበለ መገዲ ክትረኽቦ ትኽእል። ስለዚ ነዚ ኢንቨስት ነዚ ብምምራፅ ኣብዚ ቸክ ብምግባር እቲ ፋይናንሻል ስቴትመንት ናይታ ካምፓኒ ብምርኣይ እዚኣ ብልፅቲ እያ፣ እዚኣ ብልፅቲ ኣይኮነትን እንዳበልካ ክትከይድ ትኽእል ኢኻ። እንተዘይኮይኑ ግን ንዝበዛሕና ማለት እዩ፣ እዚኣ ዓበይቲ ካምፓኒ ኢልና ንኣምነለን ከም በዓል ማይክሮሶፍት፣ ከም በዓል ኣፕል ኢንቨስት ተጌርና ፅቡቕ ውፅኢት ሒዘን ክመፃልና ይኽእላ እየን። እቲ ዝበለፀ ግን ኣብ ኢንደክስ ብፍላይ ዕብይ ዝበልና እንተኮይና፣ ሪስክ ተፃዋርነት ዘይብልና፣ ኢኮኖሚ ዘይንቆፃፀሮ እንተኮይና ወይ ዘይንከታተሎ እንተኮይና ፋይናንስ ብሓፈሻ ኣብ ETF ወይ ከዓ ኣብ ኢንደክስ ከነዋፍር ዝበለፀ ክኸውን እዩ። በብሓደ ካብ እዚ ባላንስ ሺት ናቶም ክትርኢ ትውዕል ማለት እዩ። ሶ ሪስክ ኣሎ ኢልና ነርና። ነዚ ሪስክ ንምንካይ ፖርቶፎሊዮኻ ብኸመይ ከተመሓድሮ ይግባእ ወይ ብኸመይ ከተዛንቆ ይግባኣና? ናትና ፖርቶፎሊዮ ክንገዝእ ከለና ስቶክ ደኣ ብኸመይ ኢና ከነዛንቆ እቲ ሪስክ ናቱ ንምቕናስ ማለት እዩ። ሶ ኣብዚ እንታይ ኢለ ፀኒሐ ቀዲመ? ቮላታይል ክኸውን ይኽእል ኢለ ነይረ። እዚ ማርኬት ማኒፑሌት ክገብርዎ ይኽእሉ እዮም ኢለ ነይረ። ስለዚ ነዚ ሪስክ እዚ ንምቕናስ እምበኣር እንታይ ክንገብር ግብኣና? እዚኦም ኢና ክንፈልጦም ዘለና። እዚ ኣሰት ክላስስ ዝተፈላለየ ኣሎ፣ ሓደ ዓይነት ባህሪ ዘለዎም ብሓደ ዓይነት ኣሰት ክላስ ዝስርዑ ወይ ካብ ሓደ ጉጅለ ይኣትዉ ኢልና ቅድሚ ሕጂ ዋላ ርኢና ነርና። ኦኬ፣ ሶ እንታይ ማለት እየ? ንኣብነት ካሽ ኣሎ፣ ኣብ ባንክ ቀሚጥና ካሽ ክቡና ክእሉ እዮም ወይ ከምኡ ዓይነት ኢንቨስት ክንገብር ንኽእል ኢና። ቦንድ ኣሎ፣ እዚ ፊክስድ ኢንካም ኢልና ንፅውዖ። ኣብዚ ከዓ ልክዕ ተመሳሳሊ ምስቲ ካሽ ይኸውን ኣሎ፣ ጋራንቲ ገንዘብ ይመፅኣካ ኣሎ፣ ወርሒ ወርሒ ድዩ 3 ወርሒ 3 ወርሒ ወይ ኣብ 6 ወርሒ ክኸውን ይኽእል እዩ። ሪል ኣሰት ንብሎም ከም በዓል ጎልድ፣ ወርቂ፣ ሲልቨር ወይ ከዓ ገዛ ክንገዝእ ንኽእል ኢና። ሪል ኣሰት ማለት ክንሕዞም ክንጭብጦም ንኽእል ታንጀብል ዝኾኑ ማለት እዩ። እቲ ንሕና ነመሃሮ ዘለና ብብዝሒ ሰብ ኢንቨስት ክገብረሉ ዘተባብዓና ከዓ እዚ ኤኩቲ ስቶክስ፣ ሼርስ ኢልና ዝፀዋዕናዮም ክኸውን ይኽእል እዩ። ስለዚ ብከምዚ ዓይነት መገድታት እንታይ ክንገብር ንኽእል ኢና? ናትና ሪስክ ክንንክዮ ወይ ከዓ ክንቅንሶ ንኽእል ኢና። ኦፍ ኮርስ ኣብ ስቶክ ስፐሲፊክሊ እንተመፂና ከዓ ኣብዚ ብዓቐን ናታ ወይ ሳይዝ ብስታይል ወይ ከዓ ብሴክተር ኢልና ኣብ ዝተፈላለየ ሪከርድ ጌርና ነርና ኢና። ኤኒወይ ብገፊሑ እዚ ነዞም 11 ሴክተርስ ብፍላይ ጌርና ርኢና ነርና። ብከምዚ መገድታት ከዓ ከነዛንቆ ንኽእል ኢና ሪስክ ንምቕናስ ማለት እዩ። ስለዚ 11 ሴክተር ኣለዉ። ሓንቲ ካብ ኤነርጂ፣ ሓንቲ ካብ ቴክኖሎጂ፣ ሓንቲ ካብ ስቴፕልስ ወይ ከዓ እዚን ንበልዓሎም ንሰትየሎም፣ ሓንቲ ካብ ዩቲሊቲ ናይ ኣገልግሎት ኢልና ንፅውዐን ብምምራፅ ሓንቲ ዓባይ፣ ሓንቲ ንእሽተይ፣ ሓንቲ ዲቪደንድ ትህብ፣ ሓንቲ ገለ እንዳበልና ከነዛንቆ ተኽእሎ ኣሎ። ብተወሳኺ ኣብ ዝተፈላለዩ ሃገራት ዘሎ ስቶክ ከዓ ክንመርፅ ንኽእል ኢና ንምዝናቕ ወይ ከዓ ብፍላይ እትዮም ሪስክ ቁሩብ ፍርሕ ንብል ማለት እዩ። ሶ ሓንቲ ንኣብነት ካብ ኣፍሪቃ ዘላ ካምፓኒ ክንመርፅ ንኽእል ኢና። ክልተ ሰለስተ ካብ ኣሜሪካ ንምረፅ፣ ገለ ክልተ ከዓ ካብዚ ቻይና ክኸውን ይኽእል እዩ ማለት እዩ። ራይት፣ ሶ ከም በዓል ኢንትረስት ሬት ወይ ኢንፍሌሽን ዝኣመሰሉ ማይክሮ ኢኮኖሚክስ ፍጻመታት ኣብ ስቶክ ማርኬት እንታይ ዓይነት ጽልዋ ኣሎ? This is the most important one። እዚኣ እታ ኩልና ክንፈልጣ ዝግባኣና ኣዝያ ኣገዳሲት ዝኾነት እያ ማለት እዩ። ሶ እንታይ ትብል ዘላ? ኢንትረስት ሬት እንታይ ምዃኑ ተማሂርና ኣለና ካብ ሕጂ። ኢንትረስት ሬት እንታይ ርኢና ኣለና? ኢንፍሌሽን ከዓ እንታይ ርኢና ኣለና? ኣብ ቀጻሊ ወላ ክንደግሞ ንኽእል ኢና፣ ጸገም የለን። ሶ ኢንፍሌሽን ማለት ዝኾነ ነገራት እዚ ንበልዖም ንሰትዮም መዓልታዊ ገዛ ክራይ ድዩ ካልእ ነገራት እንነብረሉ ዋግኡ ክውስኽ ከሎ ኢንፍሌሽን ኢልና ንጽውዖ ኣለና ማለት እዩ። ኣንጻር ከዓ ዲፍሌሽን ክኸውን እዩ። ሶ ኢንፍሌሽን ክውስኽ ከሎ፣ this is important፣ ኢንፍሌሽን ክውስኽ ከሎ ስቶክ ማርኬት እንታይ የጋጥሞ ርእይዎ? ይውስኽ፣ ክውስኽ ትጽቢት ይግበረሉ። 99 ሚእታዊት ስቶክ ማርኬት ክውስኽ ትጽቢት ይግበረሉ። ኦኬ፣ ሕጂ እዚ ኣዝያ ኣገዳሲት እያ። ኢንፍሌሽን ክውስኽ ከሎ ስቶክ ማርኬት ክውስኽ ትጽቢት ይግበረሉ። ኦኬ፣ ኢንፍሌሽን ክውስኽ ከሎ ክብል ከለኹ ግን 5 ፐርሰንት፣ 8 ፐርሰንት ንበሎ ንኣብነት ማለት እዩ። 20 ፐርሰንት ኢንፍሌሽን እንተዝበጽሕ ነይሩ ግን ቨሪ ዳንጀረስ እዩ። ስቶክ ማርኬት ክቕንስ ትጽቢት ክገብረሉ እየ ኣነ ማለት እዩ። ስለምንታይ እዩ ከርእየኩም እየ። ኣብዚ ኢንፍሌሽን ላዕሊ ተኮይኑ ኢንፍሌሽን ንክቕንስዎ እዚኦም ሰንትራል ባንክስ ዝበሃሉ እቶም ዓበይቲ ዝቋፃፅርዎ ማለት እዩ። ንኣብነት ኣሜሪካ ናይ ፌድ እንታይ ክገብሩ እዮም? ኢንትረስት ሬት ክውስኹሉ እዮም። ኢንትረስት ሬት እንተተወሲኹ እንታይ ከጋጥም ኢለኩም ነይረ? ስቶክ ማርኬት ዋግኡ ክቕንስ ኢለን ነርና መጀመርያ። ስለዚ ኦፖዚት ክኾን ኣለዋ ማለት እዩ። ኢንፍሌሽን እንተወሲኹ ስቶክ ማርኬት ክቕንስ እዩ። ፀገም ናይ ኢንፍሌሽን ግን እንታይ? ኢንፍሌሽን ምስ ወሰኸ ኢንትረስት ሬት ከዓ ክውስኹሉ እዮም። ምክንያቱ ነቲ ኢኮኖሚ ስቴብል ክገብርዎ ክኽእሉ ኣለዎም ወይ ከዓ ንኩልናስ ማዕረ ክገብርዎ ክኽእሉ ኣለዎም። 2 ፐርሰንት፣ 3 ፐርሰንት ኢንፍሌሽን እዮም ዝደልይዎ እምበር 10፣ 20 ፐርሰንት ኢንፍሌሽን ኣይድለን እዩ ኣብ ኢኮኖሚ ናይ ዓለም ማለት እዩ። ስለዚ ኢንፍሌሽን ቨሪ ሃይ ምስ ኮነ ወይ ብጣዕሚ ላዕሊ ምስ ኮነ፣ ካብ ዝሓለፈ ርኢና 10፣ 11 ፐርሰንት ኢንፍሌሽን ነይሩ ዝሓለፈ ዓመት ማለት እዩ። ኢንትረስት ሬት እንታይ ኣጋጢሙ? ላዕሊ ከይዱ። ኢንትረስት ሬት ይውስኹሉ ስለ ዝነበሩ ስቶክ ማርኬት ከዓ ከም በዓል ተስላ እንተርኢና 60፣ 70 ፐርሰንት፣ በዓል መታ ፌስቡክ 50፣ 70 ፐርሰንት ዋግአን ቀኒሱ ነይሩ ማለት እዩ። ስለዚ ኢንተረስት ሬት ክውስኽ ስቶክ ማርኬት ይቕንስ፣ ኢንፍሌሽን ክውስኽ ስቶክ ማርኬት ይውስኽ። ግን እዚ ኣገዳሲ እዩ። ኢንተረስት ሬት ቅድሚ ምውሳኾም ስቶክ ማርኬት እንታይ ከጋጥም እዩ ፈሊጡ ኣሎ። ኦኬ፣ ስቶክ ማርኬት ኦልሬዲ 18 ኣዋርሕ ዝኸውን ኣሄድ ኦፍ እቲ ኢንተረስት ሬት ኣሎ ማለት እዩ። ኣብ ምንታይ ዝምርኮስ? ንኣብነት GDP ርኢና ኣለና። ኢንተረስት ሬት ንኣብነት ሕጂ ወሲኾም እዮም ዘለዉ፣ ኣይካት ኣይገበሩን ኣይቀነስዎን። ኢኮኖሚ ደሓን ስለ ዝኾነ፣ ኢንፍሌሽን ክወርድ ስለ ዝተረኣየ፣ ከባቢ ሰለስተ ነጥቢ ገለ ስለ ዝተረኣየ ኣብ ኣሜሪካ ግን ስቶክ ማርኬት ከ እንታይ ተጸብዩ ማለት እዩ? ኦኬ፣ ካብዚ ንላዕሊ ኢንተረስት ሬት ዝመጽእ ዘሎ ዓመት ኣይወስኹሉን እዮም፣ በንጻሩ ክቕንስሉ ክጅምሩ እዮም ኢሉ ኣሚኑ ኣሎ እቲ ስቶክ ማርኬት ማለት እዩ። ንሕና ኢና ንኾን ዘለና ብተዘዋዋሪ። ከምኡ ኢልና እቶም ደቂ ሰባት ኣሚንና ኣለና። ሶ ብዝሒ ስቶክስ ክንገዝእ ጀሚርና ኣለና። ስቶክስ ክንገዝእ ምስ ጀመርና እንታይ ክኸውን እዩ? ስቶክ ክውስኽ እዩ ማለት እዩ። ስለዚ a bit confusing ክኸውን ይኽእል እዩ። እቲ ሎጂክሊ ወይ ብሓፈሻ ክንሪኦ ከለና ኢንተረስት ሬት ክውስኽ ከሎ ስቶክ ማርኬት ክቕንስ እዩ ዝረአ። ግን ስቶክ ማርኬት ኦልሬዲ ኣቐዲሙ ፈሊጡ ኣሎ። ስለዚ እቲ ማክሮ ኢኮኖሚክስ ዝበሃል እቲ ሓፈሻዊ GDP ድዩ ኢንፍሌሽን ድዩ ክንደይ ከም ዘሎ ኣብ ግምት ኣእቲና እንተፀኒሕና ስቶክ ማርኬት ከዓ እንታይ ከም ዝኸውን ክንግምት ንኽእል ኢና ማለት እዩ። ስለዚ 100 ካብ 100 ዝፈልጦ ሰብ የለን። ንባዕሎም ኣይፈልጦን እዮም። እቶም ኢንትረስት ሬት ዝውስኹን ዘይውስኹሉን ይፅበዩ እዮም። 3 ወርሒ ገለ ይፅበዩ ፀብፃብ ናቱ ንክህቡ ማለት እዩ። ምክንያቱ ኢኮኖሚ ናበይ ገፁ ይኸይድ ከም ዘሎ ክርእይዎ ስለ ዘለዎም፣ ንዕኡ ምስ ረኣዩ ገምጋም ወሲዶም ንሶም ከዓ ኢንትረስት ሬት ክውስኹን ክቕንሱን ይግደዱ ማለት እዩ። ሶ ኣብ ዝሓለፈ ብዙሕ ወሲኾም እኳ እንተነበሩ ኢንትረስት ሬት ግን ስቲል 5 ነይሩ። ኣይወስኹ ክልተ ግዜ ዲ ሰለስተ ግዜ ኖርማል ጠጠው ኣቢሎሞ ማለት እዩ። ኣይወሰኹ ኣይቀነሱ፣ ከመይ ይኸይድ ከም ዘሎ ክፈልጥዎ፣ ዳይጀስት ንክገብሮ ነቲ ኢኮኖሚ ማለት እዩ፣ ነቲ ኢንትረስት ሬት። ሶ ሕጂ ዝመፅእ ዘሎ ዓመት ኣብ ናይ ሳልሳይ ወይ ራብዓይ ኳርተር፣ ኣብ ሰለስተ እያ ትምቅለት ዓመት ማለት እዩ፣ ኣብ ሳልሳይ ወይ ራብዓይ ዝኸውን ዘሎ ኢንትረስት ሬት ኣብዚ ግዜ እዚ 5 ኣሎ ንበሎ፣ ከባቢ 0.5% ክቕንሱ እዮም ኢሉ ትፅቢት ገይሩ ኣሎ ሰብ ማለት እዩ። ንሕና ዳርጋ 80 ክሳብ 90% ዝኸውን ዘሎ። ሶ ስቶክ ማርኬት ከዓ ክውስኽ ርኢና ኣለና ኣብ ዝሓለፈ ዓመት፣ ኣብ ዝሓለፈ ሰሙናት። ስለዚ ኣዝዩ ኣገዳሲ ይኸውን ኣሎ እዚ ማለት እዩ። ራይት፣ ሶ ኣይ ሆፕ እዚኣ ኣዝያ ኣገዳሲት እያ ንኩልና። ኖት ወሲድኩም ክትኮን ተስፋ ገብር። ንኩልና እያ እዚ ኢንትረስት ሬትን እዚ ኢንፍሌሽን ስቶክ ማርኬት ቤዚክ መሰረተ ኮይኑ ግን ኮንፊውዚንግ ክኸውን ይኽእል እዩ። እቲ ኮንፊውዝ ዝገብሮ ግን እንታይ እዩ? ስቶክ ማርኬት ኦልሬዲ ኣቐዲሙ ፈሊጡ ኣሎ። ኢንፍሌሽን ክውስኽ ድዩ ኣይክውስኽን ክንፈልጦ ወይ ከዓ ክንግምግሞ ንኽእል ኢና ንሕና ማለት እዩ። ብፍላይ እቲኦም ኤክስፐርትስ ወይ ክኢላታት ናቱ ኣብቲ ዓውዲ። ሶ ኣብኣ ፅቡቅ ነጥቢ ሒዝኩም ክትኮኑ፣ እዚኣ ጥራሕ ሒዝኩማ ተወፂእኩም ኣብዛ ናይ ሎማዓንቲ ትምህርቲ ኣዝዩ ጠቃሚ ሓጋዚ ክኸውን እዩ። ንመፃኢ ንክተፅንዑ፣ ንክትምሃሩ፣ ንክትፈልጡ ወላ ክሕግዘና ይኽእል እዩ። ተወሳኺ ንነዊሕ እዋን ኣብ ስቶክ ማርኬት ወፍሪ ንምግባር ንክትጥቀመሎም ገለ ስትራቴጂታት ወይ ከዓ ሜላታት እንታይ ከም ዝኾኑ ኢና ክንዛረብ። ሶ ሰለስተ ዓይነት እዮም ዘለውና። ቫልዩ ኢንቨስቲንግ ኣሎ፣ ዲቪደንድ ኢንቨስቲንግ ኣሎ፣ ናይ ግሮዝ ኢንቨስቲንግ ኣሎ። እዚ ኣብ ዕድመ፣ ኣብ ሪስክ ቶለራንስ፣ ኣብ ብዙሕ ነገራት ክፅሎ ይኽእል እዩ። ኣብ ኣፍልጦ ብዙሕ ክፅሎ ይኽእል እዩ። ንኣብነት ዋረን ባፈት ሓደ ካብቶም ፍሉጥ ዝኾነ ብኢንቨስትመንት ብወፍሪ ማለት እዩ። ዋረን ባፈት እንታይ እዩ? ሓደ ካብቶም ፍሉጣት እዩ። ዋረን ሕጂ እንታይ እዩ ዝብል? He is a value investor, okay? ቫልዩ ኢንቨስተር ማለት ንሓንቲ ክብራ፣ እዚኣስ ከቢራ ኣላ፣ እዚኣስ ሕስርትላ እንዳበለ እዩ ኢንቨስት ዝገብራ። በዓል ተስላ ሕጂ ኢንቨስት ኣይገብርን እዩ ንሱ። ስለምንታይ? ናተን PE ሬሾ፣ ናተን ዋጋ ከባቢ 60 ክሳብ 80% ስለ ዝኾነ ንሱ ቫልዩ ኢንቨስተር እዩ። ሶ እንታይ እዩ ዝደሊ ንሱ? ከባቢ 10 ክሳብ 20፣ ከባቢ እየ ዝብል ዘለኹ፣ ኤኒዌይ ስፐሲፊክ ቁፅሪ ይፀዋዕኩን፣ ካብ 10 ክሳብ 20፣ 25 ከባቢ ዘሎ PE ሬሾ ናተን ብምድላይ ኢንቨስት፣ PE ሬሾ ጥራይ ዘይኮነ ግን ናተንስ ሕስርቲ እያ ዘላ ኢሉ ይመርፅ ማለት እዩ። እንታይ ማለት እዩ? ኣብ ዕዳጋ ከድካ ጫማ ክትገዝእ ኢልካ ዝኸድካ ገለ ሰብ ኣሎ ሕሱር ዝደሊ ማለት እዩ፣ ናይ 20 ቅርሺ ናይ 30 ቅርሺ ዝደሊ ዘሎ። ገለ ሰብ ከዓ ናይ 80 70 ቅርሺ፣ ናይ 80 ክሳብ 150 ዶላር ንበሎ ደሓን፣ ዋጋ ክደሊ ክእል እዩ ማለት እዩ። ስለዚ እንታይ ዘርእየና ዘሎ? እቲ 20 ናይ 30 ዝደሊ ዘሎ ናይ ቫልዩ ኢንቨስተር ኢልና ንፅውዖ ኣለና። ኢን ዲስ ኬዝ ናብ ስቶክ ማርኬት ከነላግቦ ወይ ከዓ ከነተሓሕዞ ንኸውን ነርና ማለት እዩ። ብሕሱር ይደሊ ኣሎ ማለት እዩ። ብሕሱር ንክትፈልጥ ኦፍ ኮርስ እቲ ዝበልናዮ ፋይናንሻል ስቴትመንት ምፍላጥ ኣዝዩ ኣገዳሲ ክኸውን እዩ ማለት እዩ። ብፍላይ ቫልዩ ኢንቨስተር ክትከውን ተደሊኻ ናይ ሓንቲ PE ሬሾ፣ ፋይናንሻል ስቴትመንትስ ምፅናዕን ምንባብን ከድልየካ እዩ። ዋረን ባፈት ሕጂ ኣይ ቲንክ ሓደ ካብቲ ብብዝሒ ናይ ብዛዕባኡ ከፅንዕ ዘሕልፎ ግዜኡ ማለት እዩ፣ ዘሕልፎ ሰባት እዩ ዝኸውን ዘሎ። ግሮዝ ኢንቨስቲንግ ኣነ ሕጂ ንባዕለይ ከም ግሮዝ ኢንቨስተር ገይረ ይቆፅራ። ግሮዝ ኢንቨስቲንግ ዝበሃል ከዓ PE ሬሾ ልዑል ክኸውን ይኽእል እዩ፣ 70 80፣ በዓል ተስላ፣ በዓል ኤንቪዲያ ቨሪ ሃይ፣ በዓል ኡበር ቨሪ ሃይ። ግሮዝ ኢንቨስቲንግ ከዓ ኣብ ናይ ዕብየት ዘተኮራ ማለት እዩ። ዲቪደንድ ገለ ጥራይ ዘይኮነ ጀስት ሞር ሪስክ ኮይኑ ዘዘምፅኦ ገንዘብ ንብሉፃት ዝኾኑ ሰራሕተኛ እንዳምፃእ በቃ ክዓብያ ጥራይ ዝደልያ ማለት እዩ። ስለዚ ከም በዓል ተስላ፣ ከም በዓል ኡበር ከም ዝበልክዎ እዚአን ሞር ከዓ ምንታይ የተኩራ ማለት እዩ? ግሮዝ ኢንቨስቲንግ እየን። ስለዚ ናይ ሪስክ ዝኾነ ብፍላይ ኣብዚ ናይ ቴክኖሎጂ ዘተኮረ ኢንቨስት ዝገብር ከዓ ናይ ግሮዝ ኢንቨስቲንግ ክኸውን ይኽእል እዩ። ዲቪደንድ ከዓ ኣሎ ኦፍ ኮርስ። ኣብ እኹል ገንዘብ እንተሃሊካ ብፍላይ ዲቪደንድ ክነብር እየ ኢልካ ከተዋፍር ትኽእል ኢኻ። ዲቪደንድ ከዓ ካብ 2 ክሳብ 7፣ 7 እኳ is very high፣ ክሳብ 4% ዲቪደንድ ክኸፍላ ይኽእላ እየን። ንኣብነት 100 እንተዋፊርካስ ንዓመት 2 ቅርሺ 2 ቅርሺ ክመፃካ እየን ማለት እዩ። ኣብ 3 ወርሒ 3 ወርሒ ተኮይኑስ 50 ሳንቲም ክትመፃካ እያ ካብታ 100 ትኸውን ዘላ ወርሓዊ እንተዝኸውን ነይሩ በዚ ቁፅሪ ካልኩሌት ዝገብር ከለኹ። ስለዚ ዲቪደንድ ኢንቨስት ዝበሃል ከዓ ወርሓዊ ጋራንቲ ዝኾነ ገንዘብ ክፅበ ዝደሊ፣ ብፍላይ ኣብ ናይ ጥሮታ ምስ ቀረብካ ወይ ገለ ተኮይኑ ኣብ ዲቪደንድ ኢንቨስት ክትገብር ትኽእል ኢኻ። እንተዘይኮይኑ ኣነ ንባዕለይ ኣብ ዲቪደንድ ሞር ኢንቨስት ኣይገብርን እየ። ከም ቾይስ ናይ ደቂ ሰባት ኦፕሽን ምርጫ ግን ኣብኡ ኣሎ ማለት እዩ። ሶ ካልእ ብኢንደክስ ዝበልናዮ ኣብ ኢንደክስ ኢንቨስት ዝገብር ኣሎ፣ ኣብ ኢንደክስ ፋንድ ማለት እዩ፣ ወይ ኤክስቼንጅ ትሬድ ፋንድ ETF ኢልና ንፅውዖ ኢንቨስት ዝገብር ኣሎ። ብፍላይ ኣብዚኣ ቻነል እዚኣ ከዓ ብብዝሒ ብዛዕባ ኢንደክስ ተዛሪበ ኣለኹ፣ ብዛዕባ ETF ተዛሪበ ኣለኹ። እቲ ቀንዲ ምክንያት እንታይ እዩ? ዝበዛሕና ብዙሕ ኣፍልጦ ይፀንሓና ኢለ እምነት ስለ ዝገበርኩ ናይ ስቶክ ማርኬት ዝበዛሕና ማለት እዩ። ናይ ስቶክ ማርኬት ቤዚክ ክትጅምር ከለካ ሕጂ ሞር በዚ ናይ ኢንደክስ ኢንቨስት ጌርካ ጀሚርካ እቲ ናትካ ሪስክን እቲ መክሰብ ናብ ግምት ብምእታው ሽዑ እንዳዓበኻ ክትዓቢ ትኽእል ኢኻ። 6 ወርሒ 5 ወርሒ ፀኒሕካ ውልቃዊ ስቶክስ ክትመርፅ ትኽእል ኢኻ። እንተዘይኮይኑ ግን እኩባት ካምፓኒታት ብምምራፅ ኢንቨስት ክትገብር ትኽእል ኢኻ። ኣክቹዋሊ ከምኡ ዝገብሩ ኣለዉ፣ ከምኡ ዝመርፁ ከዓ ኣለዉ። ፓሲቭ ዝደልዩ ሰባት ማለት እዩ። ፓሲቭ ኢንካም ተስላ ዶ ገለ ዶ ኣፕል ዶ ገለ ዶ ካብ ዝብሉ እንታይ ዳ ንኣብነት S&P 500 ጥራይ ይገዝኡ። 500 ዓበይቲ ካምፓኒታት ኣለዋኒ ጥርኑፋት እየን ወዲአ ኣለኹ። ወይ ከዓ ናይ ናስዳክ 100 ኣብ ቴክኖሎጂ ጥራይ ዘተኮረ ኢንቨስት ክገብር ዝደሊ ከዓ ኣብ ከምኡ ኢንቨስት ክገብር ይኽእል እዩ ኢንዲሲስ ማለት እዩ። ብዘየገድስ ግን እቲ ቀንዲ ሜላ እንታይ ዝኸውን ዘሎ ንስኻ ዶላር ኮስት ኣቨሬጂንግ ብምግባር ክትወፃ ትኽእል ኢኻ። ዶላር ኮስት ኣቨሬጂንግ ከ እንታይ እዩ? ወርሓዊ ድዩ ሰሙናዊ ድዩ መዓልታዊ ፍሉጥ ገንዘብ ኢንቨስት ብምግባር ፅቡቅ ውፅኢት ከተምፅኣሉ ትፅቢት ይግበር ማለት እዩ። ብዙሕ ግዜ ብዛዕባ DCA ወይ ከዓ ዶላር ኮስት ኣቨሬጂንግ ተዛሪበ ኣለኹ እዚ። ስለዚ ዶላር ኮስት ኣቨሬጂንግ ከዓ ወርሓዊ ንኣብነት ኣነ S&P ዝገዝእ እንተሃልየ ኣብዛ ወርሒ እዚኣ ክገዝእ እየ ደሞዘይ ምስ ተኸፈልኩ ዝበፅሕ ኣብ ደሞዝ እንተኮይንና ብፍላይ ማለት እዩ። ኔክስት ኣብ ዝመፅእ ዘሎ ወርሒ ደሞዘይ ምስ ተኸፈልኩ ካብቲ ደሞዘይ 50 ሚእታዊት ድዩ 20 ሚእታዊት ከከም ኣብ ግምት ብምእታው ኢንቨስት ዝገብሮ ከዋፍረላ እየ። ኣብ ዝመፅእ ዘሎ ወርሒ ከምኡ እንዳበልኩ ነዊሕ ክኸይድ ይኽእል እየ። ኢኮኖሚ ክውስኽ ከሎ ገንዘበይ ከዓ ይውስኽ ኣሎ፣ ፓሲቭ ይኸውን ኣሎ ማለት እዩ። ስለዚ ዶላር ኮስት ኣቨሬጂንግ ዝበሃል ከዓ እዚ እንዳኾነ እዩ። ሻሙናይ ናይ መወዳእታ እያ። ተራ ስቶክ ብሮከርስ እንታይ እዩ? ስቶክስ ክትገዝእን ክትሸይጥን ብኸመይ ይሕግዙና? ኣብ መጀመርያ ብዛዕባ ስቶክ ማርኬት ክዛረብ ከለኹ ሂበ ነይረ ናይዚኣ ፀብፃብ። ናይዚኣ ፀብፃብ ሂበ ነይረ ናይ ስቶክ ብሮከሬጅስ ማለት እዩ። እዚኦም ንክንገዝእ ብርኪ ኣብዘን ዓበይቲ ብሉፃት ዝኾና ስቶክስ ንክንገዝእ ወይ ከዓ ብርኪ ሼር ንክህልወና ዝሕግዛና ኣዝየን ኣገደስቲ ብሮከሬጅስ እዮም። እንታይ ንመርፅ ኣለና ግን ክንፈልጦ ይግባኣና ኣላ። ምክንያቱ እቲ ዝዓበየ ኣመራርፃ ኣብዚ እዩ ዝኸውን ዘሎ። ንኣብነት ኣነ ኣብ ኢንግላንድ እቕመጥ፣ ኣብ UK ማለት እዩ፣ ኣብ UK። ኣብ ኢንግላንድ ኣይሳ ዝበሃል ኣለና። ኣይ ቲንክ ክሳብ 20,000 ፓውንድ ናይዚ ዓዲ ማለት እዩ፣ ናይ ስተርሊን ክሳብ 20,000 ዝኸውን ናይ ፓውንድ ምልክት እዩ። ክሳብ 20,000 ዝኸውን ከዋፍር ይኽእል እየ ኣነ። ካብኡ መክሰብ ወላ ሓደ 10,000 ወላ ይክሰብ ወላ ሚልዮን ይክሰብ ዝኾነ ታክስ ኣይከፍለሉን እየ ማለት እዩ። ስለዚ እዚ ኢንዲቪጁዋል ሴቪንግ ኣካውንት ዝበሃል ስፐሲፊክሊ ኣብ UK ጥራይ ክንጥቀመሉ ንኽእል ኢንቨስት ንክንገብር የተባብዑና ኣለዉ ማለት እዩ። ኣብዚ ግዜ እዚ ምስቲ ኢንፍሌሽን ይውስኽ ስለ ዘሎ ከባቢ 25 ክገብርዎ እዮም ይበሃል ኣሎ። ኣይደኖ ኣይተወደአን ኣሎ መስለኒ፣ ናቱ ከዓ ዜና ኣይሰማዕኩን ኣብ ዝሓለፈ ሰሙናት። ስለዚ ክሳብ 25,000 ክገብርዎ እዮም ትፅቢት ይግበረሉ ኣሎ። ስለዚ ብሮከሬጅ ክንመርፅ ከለና እዚ ከምዚ ዓይነት ምርጫታት ኣብ ግምት ክነእትዎ ንምባል እየ። ኣብ ኣሜሪካ እንተኸድኩም ሮዝ IRA ገለ ዝበሃል ኣሎ። ካልእ ከ ኣለኩም እቲ ምርጫታት። ስለዚ እቲ ምርጫ ኣብ ግምት ብምእታው ክትመርፁ የተባብዕ ማለት እዩ። ኣብ ናይ ስዊድን ዘለኹም ከምኡ ኣብ ዝተፈላለየ ቦታታት ነናትና ብሮከሬጅስ ክህልወና ይኽእል እዩ። ናይ ኤውሮጳ ዝበዝሑ ተመሳሳሊ እዩ ዘለና። በዓል ኢቶሮ፣ ትሬዲንግ 212 ገለ ኢና ንጥቀም። ኣሜሪካን ካናዳን ዘለኹም ብፍላይ ኣውስትራልያ ከዓ፣ ኣውስትራልያ ካብ ብዙሕ ክሳይ ገበርኩን። ስለዚ ንስኹም ከዓ ዝተፈላለዩ ክትጥቀሙ ትኽእሉ ኢኹም። ኣክቹዋሊ ኣውስትራልያ ኢቶሮ ትጥቀሙ ትኽእሉ ኢኹም። ስለዚ እዚ ንጥቀመሉ ብሮከሬጅስ ኣዝዩ ኣገዳሲ እዩ። እንታይ እዮም ዝጠቕሙና ግን? ንክንነግድ የቃልሉልና ኣለዉ ዕዳጋ ማለት እዩ። ሪሰርች ንክንገብር ንኽእል ኢና ኣብኡ። ኦፍኮርስ ብዙሕ ኣሎ ሪሰርች ክንገብረሉ ንኽእል፣ ዕድመን ጥዕናን ንቴክኖሎጂ ግን ስርሑ ንሶም ከዓ ሪሰርች ንከዳልውልና እዮም። ናይ ብዙሕ ኢንቨስትመንት ከዓ ዕድል ይህቡና ንክነዋፍር ማለት እዩ። ዘይትፈልጣ ካምፓኒ ክተዋፍረላ ትኽእል ኢኻ፣ ብኡ ብርኪ ክትኣትወላ ትኽእል ኢኻ። ኣብ ሪሰርች ብምግባር መፅናዕቲ ብምግባር ናትካ ዲሊጀንስ ከተዋፍረላ ትኽእል ኢኻ። ስለዚ እዚ ከምዚታት ንክትገብር ይሕግዙኻ። ንገሊኹም ግን እቶም ጀመርቲ ዝኾንኩም ኣብ ETF ኢንቨስት ጌርኩም ዶላር ኮስት ኣቨሬጅ ብምግባር ንነዊሕ ክትከዱ ትኽእሉ ኢኹም። ሶ እዚ ናይ ስቶክ ማርኬት ሸሞንተ ሕቶታት ንኩልና ክጠቕማ ዝኽእላ ብምባል ቅድሚ ሕጂ ከዓ ካብ ተምሃሮይ ዝጥቀሙሉ ዝነበሩ ሕቶታት እሞ ክጠቕመኩም ትኽእል እየ፣ ክጠቕማ ይኽእላ እየን ንዓኹም ንምባል እየ። ብፍላይ ብዛዕባ ኢንተረስት ሬትን ብዛዕባ ኢንፍሌሽን ብዛዕባ ፕራይስ ወይ ከዓ ዋጋ ናይ ስቶክስ ዘለዎ ርክባት ምፍላጥ ኣዝዩ ኣገዳሲ ክኸውን እዩ። ሕጂ ግን ኣብ ናይ ዝሓለፈ ሰሙን ኣዝዩ ኣገዳሲ ዝኾነ ዜናታት ነይሩ ኣብ ዛዕባ ናይ ስቶክ ማርኬትን ብፍላይ ከዓ ናይ ክሪፕቶ ካረንሲ። ሶ ቅድሚ ናብቲ ሕቶን መልስን ካባኹም ንምስጋር እዚአን ፅማቕ ዝኾነ 15 ኣዝየን ኣገደስቲ እየን ማለት እዩ። ሓደ ብዛዕባ ቢትኮይን፣ ኣርጀንቲና ፕሬዚደንት ናይ ኣርጀንቲና ሕጂ ኣብዚ ግዜ እዚ ዝተመረፀ ማለት እዩ፣ እቲ ሰንትራል ባንክ ክዓፅዎ እየ ኢሉ ኣሎ። ሰንትራል ባንክ ከዓ እቶም ንዓና ካሽ ዝቀይሩና ዘለዉ ማለት እዩ። ዶላር ዩሮ ንጥቀመሉ ዘለናስ እሱ ጠጠው ኣቢሉ እንታይ ክጥቀም እዩ ማለት እዩ? ናይ ባዕሉ ቢትኮይን ወይ ገለገለ ክጥቀሙ እዩ፣ መግዝእን መሸጥን ክሪፕቶ ክጥቀሙ ደልዮም ኣለዉ ማለት እዩ። ካልኣይ እዚኣ ከዓ እዚኣ ኣገዳሲት እያ። ኔትፍሊክስ I think ኩላ ንፈልጣ ኢና፣ 11 ሚልዮን ሂቦማ ንሓንቲ ካምፓኒ ሙቪ ንክሰርሑሎም። ስለዚ እቶም ኔትፍሊክስ ከመይ ዝሰርሑ ገንዘብ ይህብዎም ወይ ስፖንሰር ይገብርዎም፣ ሙቪ ሰሪሖም ሽዑ ኣብቲ ናቶም ኔትፍሊክስ ከዓ ሸጥዎ ወይ ከዓ ንሰብ የርእዩሉ ሳብስክሪፕሽን ዝኣተና ማለት እዩ። ሶ ሓንቲ ካምፓኒ 11 ሚልዮን ገንዘብ ሂቦማ ፊልም ንክትሰርሓሎም። እቲ ገንዘብ ኣብ ምንታይ ኣጥፊኦሞ? ኣብ ስቶክ ማርኬት ኣጥፊኦሞ። ንስቶክ ማርኬት ሾርት ገይሮም ድዮም ሎንግ ገይሮም ኣብ ስቶክ ማርኬት ኣዋፊሮሞ፣ እቲ ገንዘቦም ኦብቪየስሊ ከሲሮሞ። ግን እቲ ሪስክ ናትካ ኣብ ግምት ብምእታው ንሶም ብልቃሕ ኢንቨስት ገይሮሞ፣ ብለቨሬጅ ተጠቂሞም ኣለዉ ማለት እዩ፣ ብልቃሕ። ስለዚ ንኣብነት 11 ሚልዮን ዝነበሮም ናይ 55 ሚልዮን ገይሮም ከዋፍሩ ክእሉ እዮም፣ 5x ገይሮም ማለት እዩ። ስለዚ እዚ ከዓ ፅልዋ ክገብረሉ ይኽእል እዩ። እቲ ዝዓበየ ዘጋጠመ ኣብ ዝሓለፈ ሰሙን ግን CZ፣ ብዛዕባ ባይናንስ ኣብ ክሪፕቶ ካረንሲ ዘዋፈርኩ ማለት እዩ። እቲ CZ CEO ናይ ባይናንስ ዝነበረ ካብ 2000 መዓስን ጀሚሩ ክሳብ 2017 18 ዝጀመራ ባይናንስ ሓንቲ ካብተን ዝዓበያ ብሮከሬጅስ፣ ብሮከሬጅ ኣይኮነን፣ ኤክስቼንጅስ ናይ ዓለምና እያ፣ ብብዝሒ ትሬድ ዝግበረላ ማለት እዩ። ስለዚ እቲ CEO ናታ ከዓ ተኸሲሱ ብናይ ኣሜሪካ ማለት እዩ፣ ብዝኾነ ናይ ስርቂ ነገራት ገይሮም ተኸሲሱ ካብ ስርሑ ወፂኡ ኣሎ። ክሳብ 4.3 እንተዘይተጋግየ ቢልዮን ዝኸውን ዶላር ከዓ ክኸፍሉ እዮም እቶም ባይናንስ ማለት እዩ። ሕጂ እንታይ ንምባል እየ፣ ቅድሚ ሕጂ FTX ትበሃል ዓባይ ኤክስቼንጅ ማለት እዩ፣ ዘይትፈልጥዎ ክትህሉ ትኽእሉ ኢኹም። ልክዕ ከምዚ ብሮከሬጅ ንብሎ ዘለና ናይ ስቶክ ናይ ክሪፕቶ ትገዝኣሉን ትሸጠሉን ከዓ ኤክስቼንጅ ዝበሃል። ስለዚ FTX ክራሽ ኣጋጢሙ። ኣብ FTX ዝነበረ ገንዘቡ ኩሉ ወዲ ሰብ ኣዋፊሩሉ ዝነበረ ገንዘቡ ኩሉ ከሲሩ። ኣብ FTX ኣዋፊሩ ዘይኮነስ በዓል ቢትኮይን ኣብኡ ገዚኡ ዝፀንሐ ማለት እዩ። ገንዘቦም ክምለሰሎም ኣይከኣልን፣ ምክንያቱ ሕጋዊ ዘይክኸውን ስለ ዝኽእል። ስለዚ ኣብ ባይናንስ ኣዋፊርና ስለ ዘለና ኣብ ግምት ከነእትዎ ንምባል እዩ። ሜቢ ካልእ ክንቅይር ወይ ከዓ ዝኾነ ሌጀር ናብ ሌጀር ገፅና ከነዋፍሮ ንምባል እየ። CZ ግን ሓደ ካብቶም ዝዓበዩ ፅቡቕ ወይ ከዓ ዓብይ ተራ ዝተፃወተ ኣብ ክሪፕቶ ካረንሲ ኣብ ዝሓለፈ ዓመታት፣ ንሱ CEO ኣይኮነን ኣብዚ ግዜ እዚ ማለት እዩ። ተወሳኺ በዓል ቢትኮይን ዋጋ ክቕንሳ እየን ዝፅበየለን ነይረ ኣነ፣ ብፍላይ ምስቲ ናይ CEO ናይ ባይናንስ ምውራድ። ናታ ቀንዲ ተወዳዳሪት ከዓ መን እያ? ኮይንቤዝ ማለት እዩ። ኮይንቤዝ ከዓ ከምዚ ስቶክ ማርኬት ነዋፍረሉ ልክዕ ከም በዓል ተስላ ከነዋፍረላ ንኽእል ኢና። ዋጋኣ ክትውስኽ እየ ትፅቢት ገይረላ፣ ስቲል ወሲኻ ኣላ፣ ከባቢ 5 10% ወሲኻ ኣብ ሓፂር ግዜ። ግን ዋላ ናይ ባይናንስ ዝነበረ ንባዕሉ BNB ዝበሃል ቶከን ዋግኡ ወሲኹ ኣሎ። ሜቢ ኮንፊውዝ ገብረኩም ይኽእል እዩ። ብድሕሪኣ ዘላ ሓበሬታ ስፖት ቢትኮይን ETF፣ ልክዕ ከምዚ ቢትኮይን ንክትገዝእ እዚኦም ዓበይቲ ትካላት ብፍላይ በዓል ኤላን ማስክ ድዮም ካልእ ካልእ ዓበይቲ ሰባት ማለት እየ፣ ሃብታማት ናይ ዓለምና ኣዝዮም ሽጎር ነይሮም ክኾኑ ይኽእሉ እዮም ቢትኮይን ንክገዝኡ ወይ ክሪፕቶ ንክገዝኡ ማለት እዩ። እቲ ቀንዲ ምክንያት ከዓ ሕጋዊ እንተዘይኮይኑ ንሶም ምስቲ ዘለዎም ኣፍልጦ ብዙሕ ክኽሰሱን ገለን ስለ ዝኽእሉ ኣብኡ ክበፅሑ ኣይደልዩን። So እንታይ ኣጋጢሙ ኣሎ ማለት እዩ? ኣብዚ ግዜ እዚ በዓል ብላክ ሮክ ዝበሃላ ዓበይቲ ናይ ሄጅ ፋንድስ ማለት እዩ፣ እንታይ ገይረን? ETF ንኸእትዎ ንበዓል ቢትኮይንን ኢተርምን ኣብ ETF ንኸእትዎ። ስለዚ ንዓናስ ቀሊል ይገብሩልና ኣለዉ ክንገዝኦ ንክንሸጦን ቢትኮይን ማለት እዩ። ኣብ በዓል ኢተሮ ኣብ በዓል ካልእን ካልእን ክንገብሩላ ከም ETF ጌርና ክንገዝኦን ክንሸጦን። ስለዚ ከምኡ እንተኮይኑ ዋግኡ ክውስኽ ትፅቢት ይግበረሉ። ስለዚ ሓደ ካብቶም ናይ SEC ወይ ከዓ ናይ ኣሜሪካ ዘሎ ዓበይቲ ናይ ከምኡ ናይ ምምሕዳር ናይቲ ፋይናንስ ዝሰርሑ ማለት እዩ፣ ኣብዚ ናይ ቢትኮይን ETF ዝበሃል በቃ ጠጠው ኣይነብሎን ኢና ወይ ከዓ ጠጠው ክንከፍቶ ኢና፣ መገድስ ክንከፍተሉ ኢና ዝዓይነቱ ዘረባ ተዛሪቡ። ቢትኮይን ከባቢ 38,000 በፂሓ ኣብ ሓንቲ ግዜ ማለት እዩ። ሓንቲ ግዜ ኮን ኦፍ ኮርስ፣ ግን ከባቢ 15,000 ዝነበረት ንሓንቲ ቢትኮይን ወሲኻ ቀንያ ነይራ። ኦፍ ኮርስ ካብ 27 30 ብዛዕባ ዜና ምስ መፀ ግን ዋጋኣ ክሳብዚ ወሲኻ ኣላ። ብኡ መጠን ከዓ በዓል ኮይንቤዝ ከም ዝበልኩኹም በዓል ማራቶን ምስ ክሪፕቶ ካረንሲ ወይ ምስ ቢትኮይን ዝተተሓሓዛ ትካላት ከዓ ኦፍ ኮርስ ዋግአን ክውስኽ ወሲኸን፣ ኣብ ዝሓለፈ ብጣዕሚ እየን ወሲኸን ብብዝሒ ማለት እዩ። ካልእ እዚ CEO ምስኡ ዝተተሓሓዘ እዩ፣ ወላ ክሳብ 18 ኣዋርሕ ኣብ ፕሪዝን ክሓልፍ ኢሎም ነይሮም። I think ብድሕሪኡ ግን ኣብ ስዑድ ዓረብ ገለ ከይዱ ከብሎ ክእል ኢሎሞ ነይሮም ማለት እዩ። እቲ ቀንዲ ምክንያት ከዓ እንታይ እዩ? እቲ ባይናንስ ንኣይሲስ ኣልቃዒዳ ንሓማስ ገንዘብ ንኸመሓላልፉ ተጠቂሞምሉ እዮም ዝብሉ ዘለዉ። ምክንያቱ ከም ዝበልኩኹም ከም ባንክ ኣይኮነን ንሱ፣ ብዘይሕጋዊ ብዙሕ ነገራት ክትገብረሉ ትኽእል ኢኻ። ብኸምኡ እዮም ከዓ ክሳብ ሕጂ ዘየፅደቕዎ ማለት እዩ። ካልእ እዚ ርኢና ኢና። ኦኬ፣ እዚኣ ከዓ ኣገዳሲት፣ 1.3 ቢልዮን ዶላር ዝኸውን ገንዘብ ካብ ባይናንስ ገንዘብ ወፂኡ። ስለዚ ኣብ ባይናንስ ኣዋፊርኩሞ ዝነበርኩም ገንዘብኩም ኣብ ግምት ከተእትውዎ ንምባል እየ። ስቲል ባይናንስ ወላ ሓንቲ ይኮነትና ኣላ ክሳብ ሕጂ፣ ግን ኣይፍለጥን እዩ ንቐፃሊ እንታይ ከም ትኸውን። ስለዚ ክሳብ ሓደ ነጥቢ፣ ዜና ከምኡ ምስ ተሰምዐስ 1.3 ቢልዮን ዶላር ዝኸውን ገንዘብ ካብ ባይናንስ ናብ ካልእ ኣመሓላሊፎሞ ሰባት ፈሪሖም ማለት እዩ። ፈሪሖም ዝኾነ ከጋጥማ ክእል እዩ። ከም ናይ FTX ኣጋጢሞ ዝነበረ ቅድሚ ሕጂ ባንክራፕሲ ድዩ ወላ እስር ቤትን ገለን ዘጋጠሞም። ብተወሳኺ ብዛዕባ ኣርቲፊሻል፣ ቅድሚ ናብ ቁፅሪ 9 ምሕላፈይ፣ ባይናንስ ካብ እስር ቤት ማለት ሪሊዝ ገይሮሞ ኣውፂኦሞ እዮም ዘለዉ። እዚ ከዓ ከባቢ 175 ሚልዮን ዝኸውን ኣትሒዙ፣ ኣብ ናይ ቦንድስ ኣትሒዙ ወፂኡ ኣሎ ማለት እዩ። እሱ ምስቲ ናይ ባይናንስ ተተሓሓዚ ፀገም የለን። እዚኣ ግን ናይ ኦፐን AI ወይ ከዓ እዚ ናይ ቻት GPT ንጥቀመሉ ናይ ኣርቲፊሻል ኢንተሊጀንስ ኣዝዩ ኣዝዩ ዓቢ ዜናታት ዘሎ ኣብዚ ግዜ እዚ፣ ሓደ ካብቲ ዓብሊልዎ ዘሎ ንዓለምና ኣርቲፊሻል ኢንተሊጀንስ ወይ ከዓ ናይ ብልሒ ዲና ንብሎ ካብ ሰብ ዝበልሐ ዝኸውን ዘሎ ማለት እዩ። ስለዚ እዚ ኦፐን AI ዝነበረ ሓንቲ ካብተን ዓበይቲ AI ካምፓኒስ ዘለዋ ማለት እዩ። ሳም ኣልትማን እዩ ዝበሃል እቲ ዝጀመራ CEO ዝነበረ። እንታይ ገይሩ? ናብ ማይክሮሶፍት ከይዱ። እሱ ሰጒጎሞ ካብቲ ኦፐን AI ናብ ማይክሮሶፍት ከዓ ከም ሰራሕተኛ ገይሮም ቆፂሮሞ። ማይክሮሶፍት ከዓ ሓንቲ ካብተን ዓበይቲ ኣዝያ ትፅዕር ዘላ ኣብቲ ናይ AI ካምፓኒ እያ ማለት እዩ። ናይ AI ናይ ኣርቲፊሻል ኢንተሊጀንስ ኩለን ዝጠፍኣሉ ዝበኣሳሉ ዘሎ ኣብዚ ግዜ እዚ፣ ንሳ ከዓ እንታይ ገይሮሞ? እቶም ማይክሮሶፍት ነቲ ናይ ኦፐን AI CEO ምስ ተሰጉገ ንዕኡ ወሲዶሞ ኣለዉ። ሕጂ ኣብዞም ንፈልጦ ዘለና ግን ማይክሮሶፍት ንባዕላ ከባቢ 40 ክሳብ 49 ፐርሰንት ናይ AI ትውስኽ፣ I mean፣ ናይዚ ኦፐን AI ሼር ኣለዋ፣ ብርክ ኣለዋ ማለት እዩ። ኦልሞስት ዳርጋ 50 ፐርሰንት ኣለዋ። ስለዚ ብዙሕ ሰብ እንታይ ኢሉ፣ ባዕሎም ሰጉጎምስ ባዕሎም መሊሶሞ ክኾኑ ይኽእሉ እዮም። ኦፍኮርስ ኢድኳ ብብዝሒ ኣይክህልዎምን እዩ፣ ግን ማይክሮሶፍት ዋጋኣ በንጻሩ ሓንቲ መዓልቲ ጎዲላ ምስ ተሰጎገ፣ ሽዑ ከዓ ቆፂርናዮ ምስ ተባሃለ ከዓ ናይ ማይክሮሶፍት ዋጋ ወሲኻ ከባቢ 4 ፐርሰንት። ብድሕሪኡ ግን ድሕሪ ሓደ መዓልቲ ክልተ መዓልቲ ከዓ ተመሊሶም ከም CEO ቆፂሮሞ፣ ከም ሓላፊ ናይ ኦፐን AI መሊሶም ኣለዉ ኣብዚ ግዜ እዚ። ስለዚ እዚ ከዓ ሓደ ካብቲ ዓበይቲ እዩ። እዚ ሳም ኣልትማን ዝበሃል ዘሎ ሓደ ካብቶም ዓበይቲ ናይ ኣርቲፊሻል ኢንተሊጀንስ ተፃወቲ ኣብ ዓለምና እዩ ዝኸውን ዘሎ፣ ወይ ከዓ ካብቲ ጌም ፕሌየርስ ማለት እዩ። ንሱ ከዓ ካብቲ ናብቲ ክብል ከሎ ዋጋታት ናይ AI ከዓ ክውስኽን ክቕንስን ተራእዩ ኣብ ዝሓለፈ ሰሙናት። ሶ ኣንቲ ማኒ ላውንድሪ ወይ ከዓ ናይ ስርቂ ድዩ ናይ ብጌጋታት ገንዘብ ምምሕልላፍ እዚ ሲዚ ከም ዝተበለ እዩ። ቴደር ሓንቲ ካብተን ዓበይቲ ገንዘብ ናይ ቢትኮይን ዝኸውን ዘሎ USDT ናታ ከዓ ናብ ሁማን ትራፊክስ እንታይ ገይሮም ኣለዉ? ኮኔክት ገይሮም ኣለዉ ማለት። ስለዚ ናይ ቢትኮይን ክዛረብ ከሎ ላዕሊ ክትከይድ ትኽእል፣ ታሕቲ ክትከይድ ትኽእል። ወላ ሓንቲ ዝፈለጥ የለን። ኣብ ዝመፅእ ዘሎ ወርሒ ክልተ ወርሕ ብዙሕ ላዕልን ታሕትን ክትበፅሕ ትኽእል እያ። እንተኾነ ግን 38,000 ንሓንቲ ቢትኮይን ከም ዝበፅሐት ዝሕብረና ዘሎ። ካልእ ናይ ክራከን ትበሃል ናይ ክሪፕቶ ኤክስቸንጅ ልክዕ ከምታ ባይናንስ ዝበልናያ ከዓ ተኸሲሳ ኣላ ማለት። ስለዚ ኩሉ ዜናታት ናይ AI ን ናይ ክሪፕቶን እዩ ቀንዩ ዘሎ። ባይናንስ ኣብ መወዳእታ ከባቢ 4.3 ቢልዮን ዝኸውን ገንዘብ ን US ጋቨርንመንት ክትከፍል እያ። ባይናንስ ክንፈልጦ ዘለና ግን ሓንቲ ናይ ዓለም እያ። ክልተ ባይናንስ እየን ዘለዋ። ሓንቲ ናይ US ኣላ ባይናንስ፣ እቲ ሓንቲ ከዓ ኖርማል ንሕና ኢንተርናሽናል ንጥቀመላ ከዓ ኣላና። ብሓፈሻ ግን 4.3 እቲ ዝዓበየ መቕፃዕቲ ኣብ ሓንቲ ናይ ፋይናንሻል ዝኾነ ካምፓኒ ዘጋጠመ ይኸውን ኣሎ፣ እዚ 4.3። ስለዚ እዚ ዜናታት እዚ ከምዚ ይመስል ኣብ ዝሓለፈ ሰሙናት ዝተኻየደ። ሕቶን መልስን ናይ ተኸታተልቲ ክህልወና ስለ ዝኽእል ናብ ሕቶን መልስን ናይ ስቶክ ማርኬት ይኹን ናብ ዜናታት፣ ናብ ፍጻመታት ናይ ዜና ክንሓልፍ ንኽእል ኢና። ከጠንቅቐኩም ግን ኣብኡ ከለኹም ኣሕዋት፣ ዝኾነ ሓደ እንታይ ከጋጥም እዩ ኣይንፈልጥን እየ፣ ሙሉእ ብሙሉእ ኣይኮነን፣ ግን ባይናንስ ትጥቀሙ እንተሃሊኹም ክሳብ ሕጂ፣ ኣክቹዋሊ ብዛዕባ ባይናንስ ቪድዮ ሪከርድ ክገብር እንዳሓሰብኩ እየ ኣነ ከማን ግዜ ሓፂርኒ እምበር፣ ኣብ ባይናንስ እንተሃሊኩም ገንዘብ ናብ ካልእ መገድታት ከተመሓላልፍዎ ፅቡቕ ኮይኑ ይስምዓኒ ምስቲ ዘለዎ ኩነታት ማለት እዩ። ሶ ክሳብ መወዳእታ ዝተኸታተልኩምኒ ብልቢ እየ ዘመስግነኩም ክቡራት ኣሕዋት። ዝኾነ ሕቶ ምስ ዝህልወኩም ፊል ፍሪ። ኣይ ቲንክ ብዙሓት ኣለኹም፣ ብጣዕሚ ዘመስግነኩም። ጉድ ጆብ። ያ፣ ታንኪ፣ ታንኪ ኣስመሮም። ኤንቪዲያ፣ የ ሓንቲ ካብተን ዓበይቲ ካምፓኒታት ፅቡቕ ውፅኢት ዝተራእየላ። ኣክቹዋሊ ኤንቪዲያ ካብ ቢትኮይን፣ ቢትኮይን እንድያ ፅቡቕ ውፅኢት ተራእዩላ ዝበሃል ዘሎ ኣብ ዝሓለፈ ዓመታት። ኤንቪዲያ ግን ሓንቲ ካብተን ዝዓበየ ካብ ቢትኮይን ንላዕሊ ሪተርን ኦን ኢንቨስትመንት ወይ ከዓ ፅቡቕ ውፅኢት ዝተራእየላ ካምፓኒ እያ ትኸውን ዘላ። So ድሓን maybe ናታ ፋይናንሻል እንተኮይኑ of course ኣብ ቀፃሊ maybe ተኸታተልቲ ኣብ ግምት ኣቲና ከመይ ንፁር ይርዳኣና ኣሎ ድዩ ኩሉ ኣብ ግምት ብምእታው ኣብ ቀፃሊ ከምዚ ዓይነት ዜናታት ብግፍዕ ዝበለ መገዲ ክነምፅኦ ንኽእል ኢና። ወይ ከዓ ናይ ፋይናንሻል ከምዚ ናይ በዓል ኢንቪድያ ዝበልኩም ኣሕዋት ከምዚ ሓውና ዝበለና ፋይናንሻል ስቴትመንትስ ብሓንሳብ ኮይና ክነንብቦ ክንመሃሮ ንኽእል ኢና። እቲ መጀመርያ ግን እቲ ኮንሰፕት ሓሳባት ኩልና ክንፅለልና ይደሊ ኣለኹ። ክሳብ መወዳእታ ዝተኸታተልኩም ደጊመ ከመስግነኩም እደሊ። ቅድሚያ ኣብ ዩቱብ ሕቶ ዘለኩም ኢለ ዝኾነ ሕቶታት ኣቐሚጥኩም ነርኩም። እቲኣ ቀዳመይቲ ሕቶ ኣብዚ ነራ፣ I think ትረኣየኩም ትህሉ ትኸውን እያ። ኣብ ETF ካብ ዘዋፍር ዳርጋ 3 ወርሒ ገይረ ኣለኹ። ክጎድል ከሎ ማርኬት ማራ ገንዘበይ ብዙሕ ይጎድል፣ ክውስኽ ከሎ ቁሩብ ጥራይ ይውስኽ። ካብ ምንታይ እዩ? It's just market volatile ከም ዝበልና ላዕልን ታሕትን ክኸይድ ይኽእል እዩ። 3 ወርሒ ከዓ ብዙሕ ኣይኮን፣ anyway ሓፂር ግዜ እዩ። ስለዚ ዝኾነ ምክንያታት ክኸውን ይኽእል እዩ። ሪያም እንታይ ኢላትና ኣላ ኣብዚ? PE ፅቡቅ ጌርካ ተትገልፀልና፣ PE ሬሾ ማለት እዩ። ፅቡቅ ጌርካ ተትገልፀልና ዝመሃርካዮ ርእየ ነይረ፣ ግን ብዙሕ anyway ብዛዕባ PE ሬሾ ብዛዕባ እዚ ኩሉ ፕራይስ ቱ ኤርኒንግ ሬሾ ማለት እንዲ ሓንቲ ካምፓኒስ ክቡር ድዩ ሕሱር እያ ትሽየጥ ዘላ ክነወዳድር ከለና ብፍላይ እንጥቀመሉ ሜላ እዩ። ሓንቲ ካምፓኒ ንኣብነት ተስላ ኣላ፣ ከም ተስላ መሳሊ ናብ በዓል ኒዮ ምስ ተስላ ክነወዳድር እንተንኸውን ኔርና ናይ መን PE ሬሾ እዩ ላዕሊ ዝሽየጥ ዘሎ? ንሓንቲ ሼርስ ክንደይ ትኸስበላ ኣለኻ? ንኣብነት ቅርሺ ንክረክብስ 60 እንተኮይኑ PE ሬሾ ናይ ሓንቲ ቅርሺ ንክረክብ 60 ይዋፍር ኣለኹ። ከምኡ ኢለ ክኣምን ከለኹ ግን ኣብ ናይ ዕብየት ኣተኪራ ኢንቨስት ትገብር ስለ ዘላ ኣብ ናይ ቴክኖሎጂ ክኾና ከለዋ ሕጂ ናይ PE ሬሾ ናተን ላዕሊ እዩ ትፅቢት ዝግበረለን። ናይ ቫልዩ ከም ዝበል ናይ በዓል ዋረን ባፈት ዘዋፍረለን እንተኮይነን ከዓ ናተን PE ሬሾ ትሑት ይኸውን ኣሎ ማለት እዩ። ከም ዝበልኩ ቁፅሪ ዝተሓወሶ maybe ነናቱ ቪድዮ ሪከርድ እናገበርኩ እምበር ኣዝዩ ግፍዕ ዝበለ ናይ በይና ንዓና ገፃ ጥራይ 8 9 ደቂቕ ክወስድ ይኽእል እዩ። ምስኣ ዝተተሓሓዘ ብዙሕ ኣሎ፣ ሽዱሽተ ሸውዓተ ሸሞንተ ዝኸውን ከነፅንዖ ዝግባኣና ሬሾስ፣ በብሓደ ግን ከምፅኦ ክፍትን እየ፣ ፍቓድ ኣምላኽ እንተኮይኑ ማለት እዩ። Thank you። I think ብዙሕ ሕቶታት እዩ ኣብዚ። ሊንክ ክሰደልኩም እሞ maybe ኣቲኹም እንተሓቲትኩምኒ ፅቡቕ ምኾነ ነይሩ። እቶም ሕቶ ዘለኩም ሊንክ ሰዲደልኩም ኣለኹ ኣሕዋት። ያ ሊንክ ሰዲደልኩም ኣለኹ። እቲያ ስትሪምያርድ ትብል ንዓ ብምጥዋቕ ኣቲኹም ዘለኩም ሕቶ ክምለሰልኩም ይኽእል እዩ። ስታር ገይረላ ኣለኹ። ኦኬ፣ ታንኪ ታንኪ ሃብቶም፣ ካብ መጀመርያ ክሳብ ሕጂ ትከታተልን ዘለኻ ብልቢ እየ ዘመስግነና ከማን። ናይ ኢቶሮ እንታይ ኣለካ ርእይቶ? ማለት it's just ኣበይ ኢኻ ትቕመጥ ቦታ ከም ዝበልናዮ ክውስኖ እዩ። ንኣብነት ኢንግላንድ ኮይንካ ካልእ ኣለካ ዝበለፀ፣ ኣብ ኤውሮጳ ተኾንካ ዝበዝሐ ግን ክትጥቀመሉ ትኽእል ኢኻ። ወላ ሓንቲ ፀገም ኣይ፣ ብፍላይ በዓል ስዊዘርላንድ በዓል ሆላንድ እንተኮይንካ ጀርመኒ ወላ ሓንቲ ክትጥቀመሉ ትኽእል ኢኻ። ፅቡቕ ብሮከሬጅ። ያ ኣብዚ ሰሙን ዘጋጠመ ኣጋጣሚ እኳ ከምዚ ሓቢረ ዝፀናሕኩ ናይ ባይናንስ ፀገም እዩ፣ ምስ ክሪፕቶ ዝተተሓሓዘ እቲ ቀንዲ ፀገም። ስለዚ ኣብ ባይናንስ እንተነይሩ I think ንሓፂር ግዜ ገንዘብ ከማን ኣይመሓላለፉን ነይሮም። ሓደ ኖም እንታይ መዓልቲ እያ ነይራ። እቲ ቀንዲ ምክንያት ግን ከምቲ ዝበልኩ እዩ፣ ኣዝዩ ዓቢ ዜና እዩ። ንክንደይ ዓመታት እዮም ክኸስዎም ኢሎም ናቶም ፀገም ክፈልጡ ኢሎም ክደልዩ ቀንዮም። ሕጂ ግን ኣሚኖምሉ እቶም ባይናንስ ፀገም ከም ዝነበሮም፣ ዝኾነ ዘይሕጋዊ ዝኾነ ስርዓት ከም ዘካየዱ፣ እቲ ቮሊዩም ከም ዝወሰኹ ንሰብ ከታልሉ፣ ቮሊዩም ማለት ከዓ ንኣብነት 1000 ትሬድ እንዳተገበረ ከሎ ንሶም 2000 3000 ኢሎም ንሰብ ሓቢሮም። ስለዚ ከምዚታት ዓይነት ዎሽ ዝበሃል ኣሎ። ከምኡ ዓይነት ምትላል ስለ ዝሃቡ ምስ ኣብ ክሪፕቶ ከዓ ብዙሕ ፅልዋታት ገይሩሉ ነይሩ ኣብ ዝሓለፈ ሰሙን ማለት እዩ። ብፍላይ እቲ CZ ከዓ of course እቲ CEO ናይ ባይናንስ ዝነበረ ካብቲ ዝነበሮ ሓላፍነት ወሪዱ ነፃ ኮይኑ ኣሎ። ኣሚኑ ኣሎ ከዓ ከምዚ ስለ ዘጋጠመ ኢሉ ኣሚኑሉ። ግን ፅቡቕ ንፉዕ ሰብ እዩ ዝመስል። ኣብ ክሪፕቶ ዓቢ ተራ ዝተፃወተ እዩ ክሳብ ሕጂ። ንሱ ምውራዱ ግን ንክሪፕቶ ፅቡቕ እዩ ኢሎም እዮም ሰብ ዝግምቱ ዘለዉ። ኦኬ፣ ሓጎስ ኣእትየካ ኣለኹ፣ ትሰምዓ እንተለኻ ድምፂ መኽፈታ። ያ፣ ኣትየ ኣለኹ ብሬን። እሺ ሓጎስ። ምሕታር። ኣቤት። ሕቶ ቀፅል ሓምሻ። ያ፣ ሰላም፣ ከመይ ውዒልካ ብርሂን? ከመይ ኣለኻ? ኩላትኩም ተኸታተልቲ ኣሕዋት ከመይ ኣለኹም? ብጣዕሚ እናመስገና ብርሂን ሓወይ፣ ከምዚ ኢልካ ብሓደ ብምምሳይና ነዊሕ ገርና እኳ ኣይ ጥራይ ሰበካ ሰማዕካ ፅኒሕ። ሕጂ ግን ቁርብ ካብዚ ዘምሰናሲ ቁርብ ድንጉይ እንዳኣትየ ኣብ መበል ሻውዓይ ኣብ ናይ ስቶክ ማርኬት የርክበካ። ሕጂ ብዛዕባ እቲ ናይ ክሪፕቶ እያ ዘላትኒ ሕቶ። ሕጂ እዚ ናይ ክሪፕቶ ሲ፣ ዝበልካ ናይ ባይናንስ ከምኡ ዓይነት ሕጂ ዝፍራሕ እንተኮይኑ ሲ፣ እቲ ዘለካ ክሪፕቶ ኣብ ሌጀር እንተ ደኣ ኣስጊርካዮ፣ እቲ ክሪፕቶ ኣብቲ ብሎክቼን ስለ ዘሎስ፣ እታ ባይናንስ ዋላ እንተ ጠፊሻ ሲ፣ እቲ ናትካ ክሪፕቶ ኣሎ። ሕጂ እታ ኤክስቼንጅ ዝነበረት እንድሕር ከምዚ FTX ዝነበረት እንድሕር ጠፊኣ ሲ፣ እቲ ኣብ ሌጀር ዘሎ ናትካ ሲ ክሸጦ ምስ ደለኻስ ኣብ ዝኾነ ኤክስቼንጅ ኣቲኻ ዲኻ ክትሸጦ ትኽእል? ወይ እቲ ምስ ሸጥካዮ ኸ ንኣብነት፣ እቶም ኤክስቼንጅ እንድሕር ዘይኣሚንካዮም ሲ፣ ኣጋጣሚ ንኣብነት ክሳብ 100,000 ጥራሕ ጋራንቲ ኣለካ እንድሕር ዝብሉኻ ኮይኖም፣ ልዕሉ እንተ ደኣ መፂኡካ እቲ ገንዘብካ ሲ፣ ምስ ሸጥካዮስ ኣብቲ ሌጀር ክኸውን ይኽእል እቲ ገንዘብ ዋላስ ግድን ኣብቲ ኤክስቼንጅ ዝምለስ? ኣብዚኣ ክትሕቶ ኣለዋኒ። እንድሕር ርዳእ ኮይነን። ንፅብቕቲ ሕቶ እያ። Not your keys, not your crypto ዝበሃል ብሂል ኣሎ ኣብ ክሪፕቶ። ሕጂ ኣብ ሌጀር እንተሰዲድካዮ ንስኻ ዋና ኮንካ ኣለኻ ናቱ ማለት እዩ። ኣብ ባይናንስ እንተሃልዩ ባይናንስ እዮም ሒዞሞ ዘለዉ እቲ ናትካ መፍትሕ። ኣብዚ ትብሎ ዘለኻ ሌጀር እንተኮይኑ ናትካ ስለ ዝኾነ ናብ ካልእ ከተመሓላልፎ ትኽእል ኢኻ ማለት እዩ። እሱ እቲ ቀንዲ ከዓ ናትካ ክኸውን ኣለዎ ወይ ከዓ ናብ ሌጀር ክመሓላለፍ ኣለዎ ንብል። ስለዚ ኣብኡ ዝሸጥካዮ ካብ ሌጀር ኣመሓላሊፍካዮ ተፀኒሕካ ናብ ካልእ ብሮከሬጅ ከተሕልፎ ትኽእል ኢኻ፣ ናብ ካልእ ኤክስቼንጅ። ኦኬ። እቲ ገንዘብ ከ ንኣብነት ኣነ ሕጂ ኣብ ሆላንድ ኣለኹ። ሕጂ ንሕና ቢትባቮ ዝብል ኣሎ ናይ ዝዓዲ ኤክስቼንጅ እያ። ሕጂ ጋራንቲ ይብሉኻ ክሳብ 100,000 እዩ ዘለካ ይብሉኻ። ክሳብ 100,000 ጋራንቲ ኣለዎ። ሕጂ ንኣብነት እንድሕር ንስኻ ኣዋፊርካ ኣብቲ ቡል ማርኬት ዝመፀ ልዕሉ እንድሕር ኮይኑ ሲ፣ ኣብ ሌጀር ተዘይጌርካዮ፣ ኣብ ሓደጋ ኣለኻ። ኣብ ሌጀር ተጌርካዮ ግን፣ እንተ ደኣ መስማሲ ኣብ ሌጀር ከሎ ሲ እቲ ገንዘብካ ምስ ሸጥካስ ኣብቲ ሌጀር ዝኸውን ወይስ ምስ ሸጥካ እቲ ገንዘብ ኣበይ ይኸውን? ኣብዚኣ ኣላ ሕቶ። ብዙሕ ዘነፀረት ኩሉ ሳዕ፣ ናብ ባዕልኻ ኢኻ ተመሓላልፎ ስላ። ከም ዝበልኩ ሕጂ ንኣብነት፣ ኮይንቤዝ ኢለካ ፀኒሕ። ንኣብነት እታ ዝበልካያ እኳ ኣይፈልጣን እንድየ ኣነ። ሓንቲ ካብተን ዓበይቲ ድያ፣ ፍልጥቲ ድያ፣ እቶም ቁኑዓት ኤክስቼንጅ ድዮም ብዙሕ ኣፍልጦ የብለይን። ግን ናትካ ሌጀር እንተኮይኑ ገንዘብካ ናብ ካልእ ሸጥካ፣ ናብ ካልእ ወሲድካ፣ ናብ ካልእ ብሮከሬጅ ወሲድካ ክትሸጦ ትኽእል ኢኻ። ከም ዝበልኩኻ ናብ ኮይንቤዝ ወሲድካ ክትሸጦ ትኽእል ኢኻ ንኣብነት። ወይ ካልእ ብሮከሬጅስ ኣለዉ ብዙሓት ክትጥቀመሉ ትኽእል። ኣብዚ ዓዲ ሕጂ ኣሎ፣ በዓል Crypto.com ናብኡ ከተመሓላልፎ ትኽእል ኢኻ። ተረዲካኒ? ያ፣ እዋ። እቶም ትብሎም ዘለኻ ስፐሲፊክሊ ናትኩም ብሮከሬጅ ግን፣ ማለት ሰሚዐ ኣይፈልጥን እየ፣ ወላ ኣይፈልጦምን እየ ከዓ ፅቡቅ ገይረ። ምክንያቱ ብዙሕ እዩ ዘለዎ። ኣነ ከዓ ኣብቲ ናይ ክሪፕቶ ብዙሕ ዝነጥፍ ኣይኮንኩን። ምክንያቱ ካብ ኣብ ክሪፕቶ ዝነጥፍ፣ ኣብ ክሪፕቶ ማይኒንግ ዝገብራ ስቶክስ ክመርፅ ይመርፅ ኣነ ማለት ንግዚኡ። ተረዲካኒ? ምክንያቱ ስቶክስ እቲ በዓል ቢትኮይን ክውስኽ ከሎ እቲ ካልእ ስቶክስ ከዓ ክውስኽ ትፅቢት ስለ ዝግበረሉ፣ ምስ ማይኒንግ ዝተተሓሓዘ ስለ ዝኾነ፣ ብተወሳኺ ንታክስ ኣድቫንቴጅ ከዓ ስለ ዘለና ኣብዚ ዓዲ ማለት እዩ። ግን ናትካ ግን ናብ ዝኾነ ክተመሓላልፎ ትኽእል ኢኻ፣ ሽዑ ናብቲ ዝደለኻዮ ብሮከሬጅ። እዋ፣ ሕጂ ይቕሬታ ሰብ ክህልወካ እምበር፣ ሕጂ እንታይ እቲ ናተይ ሕቶ፣ ኣብ ኩሉ ሳዕ ሕቶ ትመፅኣኒ ዘላ፣ ኣብቲ ሌጀር ከሎ ንኣብነት እቲ ስቶክ እቲ ክሪፕቶ እንተ ደኣ ኣብቲ ዝለዓለ ደረጃ በፂሑ እንድሕር ክጎድል ደልዩ፣ ጎድል ከሎ፣ ክሸጦ ክትደሊ ኢኻ። ሕጂ ኣብቲ ሌጀር ከሎ ኣብ ካልእ፣ ንኣብነት ኣብ ቤዝ ኮይን ወሲድካ እንተሸጥካዮ ሲ፣ ምስ ሸጥካዮ ኣብቲ መሸጢ ወሲድካ ኣብቲ ድኳን ምስ ወሰድካዮ እቲ ገንዘብካ ሲ ኣብቲ ለጀር ይስታን ኣብቲ ለጀር ዝኸውን ዋላስ ናብ ኮይንቤዝ ይወርድ ናብታ መሸጢ? ናብ ኮይንቤዝ ይወርድ እምበር። ኦኬ፣ እዚኣ ሕቶ ዘለሃኒ። እሺ፣ ታንክ ዩ፣ ታንክ ዩ። ታንክ ዩ፣ ታንክ ዩ ሓጎስ። ድምፂ ጠፊኣትካ መስለኒ። ብሮከሬጅ ብከመይ ኢና? ታንክ ዩ። ብተወሳኺ ግን ንሕና ብትዊተር ስለ ዘለዉ ኣሕዋት ከምዚ ውልቃዊ ክስታይ ተሃሊኩም ብትዊተር ወይ ከዓ ኤክስ ኢልና ንፅውዖ እንተደዊልኩምለይ፣ I mean ሃይ እንተልኩምኒ ክምልሰልኩም እኽእል እየ። ፊደል ፋይናንስ ኢልኩም ኣብ ትዊተር ወይ ኤክስ ክትረኽቦ ትኽእሉ ኢኹም። ኣብኡ ክትደዋወል ስለ ዝኽእል ኣብቲ ነፃ ዘለኒ ሰባት ኣብቲ ነፃ ግዜ ዘለኒ ገለ ሰባት ክሕግዝ ተኽእሎ ዕድል ይህበኒ ኣብኡ። ኦኬ፣ ካልእ ብሮከሬጅ ብኸመይ ኢና ንረክብ? እንታይ እዩ? ኦኬ፣ ብሮከሬጅ ክልተ ዓይነት ብሮከሬጅ እዮም ዘለዉ። እዚኦም ናይ ክሪፕቶ ብሮከሬጅ ክንብሎም ዝፀናሕና ክንኣልዮም ኢና ድሓን ሕጂ ብዙሕ ኮንፊዝ ከይገብሩና። ናይ ስቶክ ማርኬት ብሮከሬጅ ክንብል ከለና ግን ከም ዕዳጋ ጌርና ንሕሰቦ። ኣብ ዘለናዮ ከተማ ዕዳጋ ኣለና። ኣብ ሎንደን ዕዳጋ ኣሎ፣ ኣብ ዝተፈላለዩ ኣብ ኣዲስ ኣበባ ዕዳጋ ኣሎ፣ ኣብ ኣምስተርዳም ዕዳጋ ኣሎ። ስለዚ እዚ ብሮከሬጅ ዝበሃል ከዓ ልክዕ ከምኡ ብኦንላይን ኣብ ቦታ ኮይኑ ንኣብነት ኣብ ኣሜሪካ ዘለዋ ክልተ ዓበይቲ ብሮከሬጅስ ኒውዮርክ ስቶክ ኤክስቼንጅን ናስዳክን ዝበሃላ። ሕጂ እዚአን ዓበይቲ ትካላት ንኣብነት ተስላ ፓብሊክሊ ትሬድ ዘይነበረት እንተትኸውን ነይራ ወይ ከዓ ንሕና ክንገዛእን ክንሸጣን ዘይንኽእል እንተ ነይራ ናብኡ ንክትኣቱ መጀመርያ ንሕና ክንገዝኣ ተኮይንና ኣብቲ ኤክስቸንጅ ክትኣቱ ኣለዋ ማለት እዩ። ንሳ ትመርፅ ብምንታይ ክትኣቱ ከም ዝደለየት። ንሶም እዮም እቶም ኤክስቸንጅ ንብሎም። ሽዑ ንሕና ክንገዝኦምን ክንሸጦምን ዕድል ይህቡና ኣለዉ። ንሕና ዳይሬክትሊ ናብቲ ኤክስቸንጅ ክንከይድ ኣይንኽእል ኢና። ኣባላት ኣለዉ ብኡ ከፊሎም ኣባላት ዝኾኑ ኣብቲ ኤክስቸንጅስ። እዚኦም ብሮከሬጅ ኢልና ንፅውዖም ዘለና ወይ ከዓ ፕላትፎርም ከም በዓል ኢቶሮ ኢልና ንፅውዖም ዘለና። ስለዚ ንሶምስ ከም መራኸቢ ፕላትፎርም ይኾኑና ኣለዉ ማለት እዩ። እቲ ኤክስቸንጅ ዝበሃል ናይ ስቶክ ማርኬት እንተኮይኑ፣ ናይ ክሪፕቶ እንተኮይኑ ግን ልክዕ ከምዚ ናይ ስቶክ ማርኬት ክንገዝኣሎም ክንሸጦም ንብሎ ዘለና፣ በዓል ቢትኮይን ክትገዝእ እንተደሊኻ፣ ኢተሪየም ክትገዝእ እንተደሊኻ ኣብዚ ስቶሬጅ፣ ሶሪ፣ ኣብዚ ኤክስቸንጅ ከድካ ትገዝኦ ማለት እዩ። ግን በበይኑ እዩ። ናይ ክሪፕቶ ከረንሲ ኤክስቸንጅን ናይ ስቶክ ማርኬት ኤክስቸንጅን ኮምፕሊትሊ በበይኑ ይኸውን ኣሎ። ወላ ናይ በዓል ጎልድ እንተደሊኻ ናይ በይኑ ኤክስቸንጅስ ክህልዎ ይኽእል እዩ። ያ፣ ታንክ ዩ። ኣሮን በርሂን፣ ቆልዑ ኣብ ባንኪ ኣብ ETF ጌርና ከነዋፍር ዶ ይበልፅ ባዕልና ኣብ ብሮከር ከነዋፍር? ETF ጌርና ከነዋፍር ዶ ይበልፅ ባዕልና ኣብ ብሮከር ከነዋፍር? ኤኒወይ፣ እታ ሕቶ እኳ ንፅርቲ ኣይኮነት እንድያ። ምክንያቱ ኣብ ETF ጌርና ከነዋፍረሎም ዶ ይበልፅ ወላስ ብሮከር ከነዋፍረሎም እንታይ ትብለና? ብሮከር ኦረዲ ETF ትገዝኣሉ፣ ስቶክ ትገዝኣሉ እንዲ። ፕሮባብሊ ባዕለይ ክዕርየልካ እታ ሕቶ ፅቡቅ ጌራ ተረዲኣትኒ። ኣብ ETF ዶ ይመርፅ ወይ ውልቃዊ ስቶክ ባዕልና ከም ፓይ ሰሪሕና ከነዋፍረሎም ይሓይሽ እንተኮይና፣ it all depends ዕድመ ቱ ቢ ኦነስት። ንኣብነት ደቂ 2 3 ዓመት እንተኮይኖም ኣብዚ ግዜ እዚ ደቂ 18 ምስ ኮኑ እዮም ከውፅዎ እቲ ገንዘብ። ስለዚ እንታይ ክመርፅ ትኽእል ኢኻ ማለት እዩ? ሪስክ ክትወስድ ትኽእል ኢኻ ንግዚኡ ነቲ ቀዳማይ 10 ዓመታት፣ ሽዑ ሸይጥካ ኣብ በዓል ETF ከተዋፍረሎም ትኽእል ኢኻ። ብሓፈሻዊ ግን ንቆልዑ ነዋፍረሎም ዘለና ቀንዲ ምክንያት ግን ፋይናንስ ከመይ ከም ዝሰርሕ፣ ገንዘብ ከመይ ከም ዝሰርሕ ከነርእዮም ክንምህሮም ስለ ዘለና እዩ። ደቂ 10 11 ዓመት በቃ ተርእዮም ከመይ ይሰርሕ ከም ዘሎ፣ ገንዘብ እንታይ ምዃኑ ኩሉ ክፈልጥዎ ይግብኦም። ድሕሪ 18 20 ምስ በፅሑ ኣይሕድሶምን እዩ፣ ኣብ ሕማቅ ክወድቁ ይክእሉ እዮም ንምባል እዩ። ደሓን ተተጋግየ ግን እቲ ሕቶኻ ከተነፅራ ትኽእል ኢኻ። ሕቶይ፣ ካብ ዘዋፈርናዮ መክሰብ ዝረኸብናዮ ናብ ባንክና ከነስግሮ ንኽእል ዶ? የስ፣ 100 እንተገዚእካያ ተስላ 105 እንተኮይና 5 ቅርሺ መክሰብ ኣለካ። ክትሸጣ ክትክእል ኣለካ ከተስግሮ ትኾንካ። ተዘይኮይኑ ግን unrealized gain ይበሃል ኣሎ። ከሲብካ ኣለካ ግን ስለ ዘይሸጥካዮ ከሰብካን ኣለካ ማለት እዩ። ስለዚ እንተሸጥካዮ እቲ 5 ቅርሺ ትሸጣ 100 ቅርሺ ተሪፉካ ኣሎ። ክትፈልጦ ዘለካ ግን ተስላ 105 ስለ ዝኾነት ዋጋኣ ምልእቲ ከተግዝኣካ ኣይትኽእልን እያ። እታ 100 ብ105 ሂብካ ኢኻ ክትገዝኣ ዘለካ ማለት እዩ። ስለዚ እቲ ስቶክ ማርኬት ከምኡ እዩ ዝሰርሕ ዘሎ ብሓፈሻ። ከይሸጥካ ከለካ እቲ መክሰብ ጥራይ ሸይጥካ ሓንቲ ሼር ኣለኒ ክትብል ኣይትኽእልን ኢኻ። ሽዑ ከዓ ትፅበያ ተስላ ክትጎድለልካ ሜይቢ እንተኮይኑ ካልእ ትግርኛ፣ እንተዘይኮይኑ ግን ብዙሓት ሕቶ ተሓቲኡ ኢኹም። ኤኒወይ ስቶክ ከይሸጥካ ከለካ ኣይከሰብካን ኣለካ። ከምኡ ጌርና ዶ ክንወስዶ ማለት መክሰብ unrealized gain ዝበሃል ኣሎ። ግን ኣይከሰብካ፣ ታክሲ ትኸፍለሉን ኢኻ፣ ከተውፅኦ ኣይትኽእልን ኢኻ፣ ወላ ሓንቲ ክትገብር ኣይትኽእልን ኢኻ እንተዘይሸጥካያ። ምስ ሸጥካያ ግን ተደሊኻ ካልእ ስቶክ ክትገዝኣላ ትኽእል ኢኻ፣ ተደሊኻ ናብ ባንክኻ ከተውፅኦ ትኽእል ኢኻ፣ እቲ መክሰብ ጥራይ ማለት እዩ። I hope ነፂራ ክትከውን ተስፋ ገብር። ታንኪ ታንኪ ሙሴ። ብምቅፅ ናተይ ኣብ ኢተሮ ናትካ ፓይ ክትገብር ትኽእል ዶ? ኖ ኖ፣ ኣይከኣልኒ። ኣብ ኢተሮ ፓይ ክትሰርሕ ኣይፍቀድን እዩ ዘሎ ክሳብ ሕጂ ማለት እዩ። ታንኪ ታንኪ። ያ ሊንክ ሰዲደልኩም ስለ ዘለኹ ኣሕዋት፣ እቲያ ሊንክ ጠዊቁም ሕቶ ምስ ዝህልወኩም ክትሓቱ ትኽእሉ ኢኹም። እንተዘይኮይኑ ነዊሕ ከይወሰድኩኹም ከለኹ ክንዓፀኩሞ ሜቢ ኣብ ቀፃሊ ክንገብሮ ንኽእል ኢና። ብተወሳኺ ኣብ ቀፃሊ ሜቢ ከምዚ ሰሙናዊ ኒውስ ዝተሓወሶ ፕላስ ኣብ ስቶክ ማርኬት ጥራይ ሙሉእ ብሙሉእ ፀቂጠ እኳ ክሰርሕ ኣፀጋሚ እንዲ፣ ናይ ፋይናንስ ኩሉ ግዜ ቪድዮ ሪከርድ ጌርና ቁሩብ ኣሸግር ኣቢል ናይ ካልእ ስራሕ ስለ ዘለና ኣብ ትምህርቲ ማለት እዩ። ሶ ኣብዚ ናይ ፊደል ፋይናንስ ከምዚ መንበር ክትኮኑ ትኽእሉ ኢኹም። እታ ጆይን ትብል ምስ ጠወቅኩም I think 8.99 ቅርሺ ዝብል እዩ ዘሎ። ሳፖርት እዩ ኤኒወይ። ኣነ ብብዝሒ ገንዘብ ከውፅኦ ጥራይ ዘይኮነ ብዙሓት ክሕግዙ ዝኽእሉ ኣብዚ ንዕኦም ብምኽፋል ድዩ ካልእ ነገራት ብምግባር እዚኣ ቻነል እዚኣ ካብ ብዙሕ ነገራት ወፃኢ፣ ካብ ኢንተርቴንመንት ምዝንጋዕ ድዩ፣ ካብ ፖለቲክስ ድዩ፣ ካብ ካልእ ካልእ ናይ ኩዕሶ ድዩ፣ ካብ ካልእ ነገራት ኣውፂእና ኣብዚ ናይ ፋይናንስ ጥራይ ትምህርትን ኣብ ናይ ጥዕና ናይ ፐርሰናል ዴቨሎፕመንት ውልቃዊ ዕብየትን ጥራይ ኣተኪርና ትምህርቲ ክንህበላ መጠን ሜቢ ዝሕግዙና ሰባት ከድልዩና እዩ። ምክንያቱ ኣነ ኤክስፐርት ኣይኮንኩን ናይ ጥዕና። ናይ ጥዕና ኣነ ቪድዮ ሪከርድ ክገብር ድሌት የብለይን፣ ኢንትረስት ኣይገብረለይን እዩ። ጌጋ ሓበሬታ ክህብ ኣይደልን እየ። ስለዚ ናይ ከምኡ ዓይነት ሰባት ኣምፂና መታን ክንሕግዝ ኣነ ካብቲ ናይ ፋይናንስ ዘለኒ ኣፍልጦ ናይ ቴክኖሎጂ ምስኡ ሓዊሰ ምስ ናይ ኣርቲፊሻል ኢንቴሊጀንስ ነፃ ብዝሒ ትምህርትታት መታን ክንህብ ኣተኪርና ኣብኡ ክንሰርሕ ሜቢ ጆይን መንበርስ ክትኮኑ ትኽእሉ ኢኹም። I think 40 50 ምስ በዝሐት ፉል ታይም ጌርና ክንሰርሓሉ ንኽእል ኢና። ክሳብ ሽዑ ግን ኩሉ ኣብቲ ናይ ፋይናንስ ድዩ ኣብቲ ካልእ ነገራት ቁሩብ ኣፀግም ከብል ስለ ዝኽእል ብዝተኻእለኒ መጠን ግን በዚ ዘለናዮ ክንቅፅል ክንፍትን ኢና። ከምቲ ኩሉ ግዜ ደገፍኩም ኣይፈለየና። ታንኪ። Do you think that there can come market crash in the coming years? Market crash is, okay, okay, ሙሴ ኣቲካ ኣለኹ፣ sorry. Market crash in the coming years. Okay, ሚት ገይረካ ኣለኹ ሓንሳብ ሙሴ፣ እዚኣ ክውዳእ ኣሎ። ማርኬት ክራሽ ክመፅእ ይኽእል ዶ እዩ ዝብለና ዘሎ። ማርኬት ክራሽ ማለት ባይ ዘ ወይ ኣሕዋት ከባቢ 50 ፐርሰንት፣ 60 ፐርሰንት ዋጋ ናይዚ ስቶክስ ኩሉ ክወርድ፣ ናይ ገዛውቲ ክራሽ ከጋጥሞ፣ ሕማቅ ቁጠባ ንምባል እዩ። ስለዚ ማርኬት ክራሽ ከጋጥምን ዘይከጋጥምን ኣብ ብዙሕ ነገራት ክፅሎ ይኽእል እዩ። ማለት ብዙሕ ትፅቢት ገይሩ ነይሩ ክራሽ ከጋጥም። ከም ዝበልክዎ ግን እዚ GDP ብፍላይ ናይ ኣሜሪካ 4.9 ኣብ ኮይኑ ምስ ተራእየ ደሓን ውፅኢት ተረኺቡሉ ኣሎ። ብተወሳኺ ከም ዝበልክዎ በዓል ባይናንስ፣ ኣብ ክሪፕቶ እዩ ዘሎ ሓንጎል ይመስለኒ፣ በዓል ማይክሮሶፍት፣ በዓል ኣፕል፣ በዓል ጉግል፣ ክንደይ ሰብ እየን፣ በዓል ኣማዞን፣ ኣብ ዓለምና ካብተን ዓበይቲ ካምፓኒታት ኮይነን በዓል ኣማዞን ዘይሰርሕ ሕብረተሰብ የብልን። ብፍላይ ኣሕዋት የብልናን። ኩልና ሕብረተሰብናስ ብዙሓት ኣለዉ ኣብ ኣማዞን ኣብ ኡበር ዝሰርሑ። እዚአን ካምፓኒታት ብዙሕ ሰብ ይሰጓ ነይረን። እቲ ቀንዲ ምክንያት ከዓ እንታይ፣ ክራሽ ከጋጥም ትፅቢት ስለ ዝገበራሉ፣ ብዙሕ ወፃኢታት ስለ ዝበዝሐን ክቕንሳሉ ኣለዎን ማለት እዩ። ስለዚ ክራሽ ከጋጥምን ዘይከጋጥምን ኣብ ብዙሕ ነገራት ከጋጥም እዩ። ኣብዚ ግዜ እዚ ግን ኣይከጋጥምን እዩ። ሜቢ ሪሴሽን ከጋጥም ይኽእል እዩ። ማለት 6 ወርሒ ኣከታቲሉ ቁጠባ ናይ ሓንቲ ሃገር ክዝሕትል እንተኮይኑ፣ ክራሽ ንከጋጥም ግን ብዙሕ ነገራት ኔጌቲቭ ክኸይድ ኣለዎ። እዚ ናይ ቻይና ዝበሃል ብዙሕ ክፀልዎ ክኽእል ኣለዎ። ከጋጥም ይኽእል ድዩ? ፖሲብል ግን ኣንላይክሊ ይኸውን ኣሎ። ዳርጋ ማሲክ ብዙሕ ኣይከጋጥምን እዩ ይብል ብናተይ ርእይቶ ማለት እዩ። ታንኪ ኣስመሮ፣ ፅቡቅ ሕቶ እያ። ኦኬ ሙሴ፣ ሙሴ ሚት ጌርካ ኣሎ። ኦኬ። ሰላም ብሬን፣ መጀመርያ ዝትበና ዘለኻ ትምህርቲ ኣዝዩ ንዓብየሉ ኣለና፣ እናመስገንኩ እየ። ቀፂለ ናብተን ሕቶይ፣ ድሓን ዓንተቦ እኮ ሓቲቱ እኳ ነይሩ እንድዩ፣ ድሓን ጎላ ከም ንዳሕራይ ስቕጥ ኣቢልካ ብአን ክትመፃና ወይ ቪድዮ ክሰርሓልና ከም ለበዋ እውን እየ ወሲኸ ዝሪኣ። ንተን ከዓ ኣብቲ ንግዲ ክንከይድ ከለና እቲ በዓል PE ሬሾ፣ PS፣ PB ዝበሃሎ፣ PEG ወቃ ሬሾ ኣሎ። ከምኡ ከዓ ፕሮፊት ማርጂን፣ ኦፕሬሽን ማርጂን፣ ሪተርን ኦፍ ኣሰት፣ ሪተርን ኦፍ ኢኩዊቲ ዝብላ እዚአን ብምሉአን ኣገደስቲ ኮይኑ ረኺበ ሪሰርች ክገብር ከለኹ። ምስቲ ቋንቋ ግን ቁሩብ ይጎድለና ስለ ዘሎ ብትግርኛ ክትገልፁልና ከለኹም ፅቡቅ እዩ ዝርዳኣና እሞ ኣብ ዝመፅእ ነዚአን ጌርካ ወይ ቪድዮ ሰሪሕካ እንተትመፃና ከም ለበዋ ጌርካ ሕዛ። ምክንያቱ ብሓደ ግዜ ከም ዝበልካዮ ዓንተቦ ክመፅእ ኣይክእልን ወይ ክስራሕ ወይ ክገልፀልና ግዜ ከድሊ ማለት እዩ። ስለዚ ነዚኣ ፅቕጥ ኣቢለ ከም ለበዋ ንክዛረብ እየ ኣትየ ናብዚኣ። ያ፣ ሪም ከማን ኣቐዲማ ሓቲታት ነይራ ኣብቲ ናይ ኮመንት፣ ፒኢ ሬሾ፣ ኤርኒንግ ፐር ሼር ዝበልካዮም ኩሉ ማለት እዩ። ሬሾስ ኣዝዩ ኣገዳሲ እንዲ፣ ብፍላይ ውልቃዊ ክትመርፅ ከለካ፣ it's just the time። ኣብ ዝሓለፈ እኳ ብዙሕ ኩነታት ኣጋጢሙ ነይሩ፣ ዋላ ግዜ ጥራይ ዘይኮነ ብኣይ ማለት እዩ። ግን ከምቲ ዝበልክዎ እንታይ ድዩ ንሕብረተሰብና ብዙሕ ክጠቅም ዝኽእል ኣለኒ፣ ብፍላይ ኣብዚ ናይ ፋይናንስ ዘተኮረ ኣብ ከምዚ ሕጂ ሞር ኤክስፐርታይዝ ስለ ዝገብር ደሓን እየ። ኣብዚ ናይ መንበርስ ቁሩብ ብዙሕ ተንብብ ነርና። ሕጂ እቲ ናተይ ስራሓት ሜቢ ፅዑቕ እዩ፣ ኣይትፈልጦም ክትኮኑ ትኽእሉ ኢኹም፣ ናይ ፊደል ኣካዳሚ ንሰርሑ ማለት እዩ። ሜቢ ኣብኡ ዝሕግዙኒ ሰባት ፋንድ ክገብረለይ ዝኽእል ተኮይኑ፣ ናብኡ ከመሓላልፈለይ ዝኽእል ተኮይኑ፣ በዚ ዝመፀ ገንዘብ ቁሩብ ክሕግዘኒ ይኽእል እዩ ይብል ኣነ። እንተዘይኮይኑ እቲ ግዜ ከባቢ ነዚኣ ሎማዓንቲ ፕረዘንቴሽን ዝሃብኩዋ ጥራይ ክንደይ ግዜ ትወስድ እያ? በብሓደ ንኸተዳልዎ ግዜ ስለ ዝወስድ እዩ ቁሩብ ክስታይ ኣቢልለይ ማለት እየ። ግዜ ምስ ዝህልወኒ ግዜ ሂበ ግን፣ ኦፍ ኮርስ ካብተን ፕላን ገይረለን ዘለኹ እየን እዘን ሕጂ ዝበልከን ሬሾስ ነጥብታት ከምፅን በብሓደ በብሓደ ሓንቲ ደቂቕ 8 10 ደቂቕ ስለ ትወስድ ሆፕፉሊ ካብ ቅድሚ ኒው ይርስ ውዳእ ንኸውን ኢለ ግምት ትገብር። ታንኪ፣ ፅቡቅ ሓሳብ እዩ ሙሴ። ዌልካም። ኣብታ ናይ ሜምበርሺፕ ዝበልኳ ተጌርና ግን ቁሩብ ግዜ ክሕግዘኒ ይኽእል እዩ ንዓይ ከዓ ናብቲ ብምሕላፍ። ታንኪ። ኦኬ፣ ካልእ ሕቶ ተሃልዩና ኣሕዋት ሜቢ ሓንቲ ክልተ እሞ ፀሓፉለይ ወይ እቶ በታ ሊንክ ጌርኩም። ሶ መዕፀዊ ክገብር ኣይ ቲንክ ሕቶ ደሓን ኢኹም ትመስሉ፣ ኩሉ ንፁር እዩ ዘሎ ዝመስል። ዊንዶውስ ለሰን። ኦኬ፣ ልዕሊ ኩለን ክትወስድወን ትደሊ ኣብዚኣ ዘላ ኢንትረስት ሬት እዚኣ ኣሎ። እዚ ፒኢ ዝበለና ሙሴ ሓውና እዚኣ ኣዝያ ኣገዳሲ ናይ መዕፀዊ ትገብረላ ማለት እዩ። ኢንትረስት ሬትን ኢንፍሌሽንን ዝኣመሰሉ ናይ ማክሮ ኢኮኖሚክስ ኢልና ንፅውዖም ማለት እዩ። ኣብ ስቶክ ማርኬት እንታይ ፅልዋ ኣለዎም ትብል ነጥቢ እያ። ኢንፍሌሽን ክውስኽ ከሎ ስቶክ ማርኬት ዋግኡ ይውስኽ ኢልና። ምክንያቱ እቲ ንገዝኦ ዘለና ንኣብነት ኣነ ኮሚደረ ሽጉርቲ ክገዝእ እንተኮይነ ኣብ በዓል ቴስኮ ከይደ እየ ዝገዝኦ፣ ኣብዚ ናይ ዩኬ ዝርከብ ኣብዚ ድኳናት ማለት እዩ። ኣብ በዓል ቴስኮ ከይደ ክገዝኦ እየ። ስለዚ ንቴስኮ ክገዝእ ከለኹ ቴስኮ እንታይ ይገብር ኣላ ማለት እዩ? ኣታዊኣ ተብዝሕ ኣላ ማለት እዩ። ኣብ ቴስኮ ዋፊረ እንተፀኒሐ ናተይ ካምፓኒ ዋጋ ይውስኽ ስለ ዘሎ ኦፍ ኮርስ ገንዘብ ናተይ ከዓ ስቶክ ማርኬት ኮይኑ ዘሎ ማለት ስቶክ ኢና ፀዊዕና ዘለና ዋግኡ ይውስኽ ኣሎ ማለት እዩ። ስለዚ ኮመን ሰንስ ኢንፍሌሽን ክውስኽ ስቶክ ማርኬት ከዓ ገንዘቡ ክውስኽ። ኢንፍሌሽን ቨሪ ሃይ እንተኮይኑ ግን ስቶክ ማርኬት ክቕንስ እዩ። ስለምንታይ? ምክንያቱ ኢንፍሌሽን ቨሪ ሃይ እንተኮይኑ ወይ ብጣዕሚ ልዑል እንተኮይኑ ኢንተረስት ሬት ክልዕል ትፅቢት ስለ ዝግበረሉ፣ ኢንተረስት ሬት ትፅቢት ስለ ዝግበረሉ ክልዕል። ስለምንታይ? ስቶክ ማርኬት ኦረዲ ከባቢ 18 ኣዋርሕ ኣቐዲሙ እዩ ዝሓስብ። እዚ ሕጂ ዘሎ ውፅኢት እዚ ፒ ሬሾ ንብሎ፣ እዚ ኩሉ ውፅኢት ናይ ስቶክ ማርኬት ተስላ ኣብዚ ግዜ እዚ 200 ድያ 250 ዘላስ፣ ድሕሪ ዓመትን ፈረቓን ክንደይ ኣታዊ ከም ተምፅእ ትፅቢት ስለ ዝገበርናላ እዩ ዝኸውን ዘሎ ንምባል እየ። ስለዚ ኢንትረስት ሬት ክቁረፅ እንተጀሚሩ ዝመፅእ ዘሎ ዓመት ስቶክ ማርኬት ኦፖዚት ፅቡቅ ክኸይድ እዩ፣ ምክንያቱ ኢንትረስት ሬት ይቕንስ ኣሎ ማለት እዩ። ስለዚ እዚአን ኣዝየን ኣገደስቲ ነጥቢ ክትሕዝወን ደስ ይብለኒ። ኣብ ቀፃሊ ቀስ ብቐስ ድሓን ተን ዝተረፋ ቪድዮታት ከዓ ከነምፀና ከምዘን ሕጂ ዝበሎም በዓል ፒኢ ሬሾ። ክሳብ ሕጂ ዝተኸታተልኩምኒ ብልቢ ከመስግነኩም ይደሊ። ሰሰናዩ፣ ብሩኽ ምሸት፣ ሰሰናዩ፣ ብሰላም የራኸበና ዝመፅእ ዘሎ ሰሙናት።